የሱሰይ፣ ንስኻ ኢኻ መዕቆብየይ፣ ንስኻ ኢኻ ዕረፍተይ። የሱሰይ፣ ንስኻ ኢኻ ሰላመይ፣ ንስኻ ኢኻ ዕረፍተይ። የሱሰይ፣ ንስኻ ኢኻ መዕቆብየይ፣ ንስኻ ኢኻ ዕረፍተይ። ክንደይ ጥዕምቲ መዓልቲ፣ ዘይትርሳዕ ወቕቲ ፍልይቲ፣ ናብቲ መጓሴኻ ዝተጸመርኩላ፣ ዳግም ልደት ዝተረኸብኩላ። እቲ ውሳኔ ኣይከሰርኩን፣ ጎይታይ ገይረካ ኣይሓፈርኩን። ኣብ ብሉጽ መዝገብ ኣብ ሰማይካ ስመይ ጸሓፍካዮ፣ ሓጢኣተይ ኩሉ ኣብ መስቀል ሰቐልካዮ። ሞሳ ይግብኣካ እዩ እሞ፣ ምስጋናይ ሞገስካ ክብረታን ይጭሮ። የሱሰይ፣ ንስኻ ኢኻ ህይወት፣ ኣብዛ ምድሪ ድማ ትርጉም ምንባረይ። የሱሰይ፣ ንስኻ ኢኻ ብርሃነይ፣ መገደይ ክፈልጥ ተብርሃለይ። ክንደይ ትጥዕም እታ መዓልቲ፣ ዘይትርሳዕ ወቕቲ ፍልይቲ፣ ናብቲ መጓሴኻ ዝተጸመርኩላ፣ ዳግም ልደት ዝረኸብኩላ። እቲ ውሳኔ ኣይከሰርኩን፣ እንታይ ገይረካ ኣይሓፈርኩን። ኣብ ብሉጽ መዝገብ ኣብ ሰማይካ ስመይ ጸሓፍካዮ፣ ሓጢኣተይ ኩሉ ኣብ መስቀል ሰቐልካዮ። ሞሳ ይግብኣካ እዩ እሞ፣ ምስጋናይ ሞገስካ የሱሰይ፣ ንስኻ ኢኻ ብርሃነይ፣ ኣብዛ ምድሪ ድማ ትርጉም ምንባረይ። የሱሰይ፣ ንስኻ ኢኻ ብርሃነይ፣ መገደይ ክፈልጥ ተብርሃለይ። ብየማን ብጸጋም ማዕረ ምስ ኮነ፣ ሓደ እኳ ዝረድእ ምስ ተሳእነ፣ ኢድካ ዘርጊሕካ ጸጥ ተብሎ፣ ንዓኻ ዘይእዘዝ እንታይ ኣሎ? ናይ ማዕበል ተኺለኒ፣ ወሓይዝ ብልያይ ነየስጥመኒ። ብመገዲ ሞት ዝመስል እኳ ትቆፍረና ኣውጻእካ፣ ህይወተይ ተጸብቆ እናኾላዕካ። ሞሳ ይግብኣካ እዩ እሞ፣ ምስጋናይ መቕደስካ ከም ዕጣን ይጭሮ። መርገጺ እግርኻ። ብሕያውነትካ ትነብር ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ነጊስካ። ሰማይ ወይ ሰማይ ዙፋንካ፣ ምድሪ መርገጺ እግርኻ፣ ብሕያውነትካ ነብር ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ። ተገርም ወይ ተገርም ኣምላኽ፣ ተገርም፣ ተገርም፣ ክንደይ ተገርም ኣምላኽ፣ ተደንቕ ኣምላኽ፣ ተደንቕ ኣምላኽ፣ ተደንቕ ኣምላኽ፣ ተገርም ወይ ተገርም ኣምላኽ፣ ተገርም ኣምላኽ፣ ተገርም ኣምላኽ፣ ተገርም ኣምላኽ፣ ተደንቕ፣ ተደንቕ ኣምላኽ፣ ተደንቕ ኣምላኽ፣ ተደንቕ ኣምላኽ። ሰማይ ዙፋንካ፣ ሰማይ ዙፋንካ፣ ምድሪ መርገጺ እግርኻ፣ ብሕያውነትካ ሓቂ ወይ ካብ ዘላለም ንዘላለም፣ ካብ ዘላለም ንዘላለም፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም። ኣየ ክንደይ፣ ኣየ ክንደይ ትደንቕ ኣምላኽ፣ ኣየ ወይ ኣየ ክንደይ፣ ሃሌሉያ፣ ኣየ ክንደይ ትደንቕ፣ ተደንቕ ወይኻ ተደንቕ፣ ሃሌሉያ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ፣ ተገርም ወይ ተገርም፣ ሃሌሉያ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ክንደይ ተገርም ኣምላኽ ኢኻ፣ ተደንቕ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተገርም፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ክንደይ ተገርም ኣምላኽ ኢኻ። ኣድንቐካ ኣለኹ፣ ኣድንቐካ ኣለኹ ኣምላኸይ፣ ኣድንቐካ ኣለኹ፣ ኣድንቐካ ኣለኹ ኣምላኸይ፣ ኣድንቐካ ኣለኹ፣ ኣኽብረካ፣ ኣኽብረካ ኣለኹ ኣምላኸይ፣ ኣኽብረካ ኣለኹ፣ ኣኽብረካ ኣለኹ ኣምላኸይ፣ ኣኽብረካ ኣለኹ። ሰማይ ሰማይ ዙፋንካ ምድሪ መርገጺ እግርኻ ሕያውነትካ ትነብር ኣብ ዘላለም ንዘላለም ከቢርካ ኣብ ዘላለም ንዘላለም ነጊስካ ኣብ ዘላለም ንዘላለም ከቢርካ ኣብ ዘላለም ንዘላለም ነጊስካ። ሃየ ክንህወ ሃየ ዘደንቕወ ኣየ ተደንቕወ በልዎ እስኪ። ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ክንደይ ወ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። መስተንክር ኣምላኽ ኢኻ፣ መስተንክር ኣምላኽ ኢኻ፣ መስተንክር ኣምላኽ ኢኻ፣ መስተንክር ኣምላኽ ኢኻ። ክንደይ መስተንክር ኣምላኽ። ሃሌሉያ። ተደንቕ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ኣብዛ ምድሪ ኣሎኒ ኢለ ዝምክሓሉ፣ ልበይ ኣውዲቐ እፎይ ዝብለሉ፣ ኣብ ጸጽባሕ ብር እናበልኩ ዝሕጎሰሉ፣ ንስኻ ምሳይ ምህላውካ እዩ። ኣሎኒ ኣብዛ ምድሪ ኣሎኒ ኢለ ዝምክሓሉ፣ ልበይ ኣውዲቐ ኣብ ጸጽባሕ ወይ ኣብ ጸጽባሕ ብር እናበልኩ ዝሕጎሰሉ፣ ንስኻ ምሳይ ምህላውካ እዩ። ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ። እቲ ምስኪን ተዘኪሩ ተጸናኒዑ፣ ብሰላም ኮይኑ ኩሉ ምረቱ። ዘበን መጺሉ ዘበን ካሕሳ ተኻሒሱ፣ ኣረሲዕካዮ ተደቢሱ። ተደቢሱ። ኣሎኒ ዝብሎ ተስፋ ዘለዎ ንስኻ ኢኻ። ኣሜን። ኣሎኒ ዝብሎ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ፣ ኣሎኒ ዝብሎ ተስፋ ዝገብሮ ወይ ንስኻ ኢኻ። መን ዶ ኣሎኒ እዩ? መን ዶ ኣሎኒ እዩ ብዘይካኻ? ኢየሱሰይ፣ መን ዶ ኣሎኒ እዩ ብዘይካኻ? ኣምላኸይ፣ መን ዶ ኣሎኒ እዩ ብዘይካኻ? ኢየሱሰይ፣ መን ዶ ኣሎኒ እዩ፣ መን ዶ ኣሎኒ እዩ ብዘይካኻ? ኣምላኸይ፣ መን ዶ ኣሎኒ እዩ? የብለይን ወ ጎይታይ። መን ዶ ኣሎኒ እዩ፣ መን ዶ ኣሎኒ እዩ ብዘይካኻ? ኣምላኸይ፣ መን ዶ ኣሎኒ እዩ ብዘይካኻ? ኣብዛ ምድሪ፣ ኣብዛ ምድሪ ኣሎኒ ኢለ ዝምክሓሉ፣ ልበይ ኣውዲቐ ሆይ ዝበሉ፣ ኣብ ጸጽባሕ ብር እናበልኩ ዝሕጎሰሉ፣ ንስኻ ምሳይ ምህላውካ እዩ። ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ። እቲ ምስኪን፣ እቲ ምስኪን ንሰላም ኮይኑ ዘበን ወይ ዘበን መፂሉ ካሒሱ ኣረሲዕካዮ። ተደቢሱ መን ኣሎኸ ዘይዓረፈ፣ መን ኣሎኸ ሆይ ዘይበለ፣ መን ኣሎኸ ዘይዓገበ፣ መን ኣሎኸ ዘይረሰነ፣ መን ኣሎኸ ዘይዓረፈ፣ መን ኣሎኸ ብኣኻ፣ መን ኣሎኸ ዘይቀሰነ፣ ዘይቀሰነ። እቲ ምስኪን፣ እቲ ምስኪን ተጸናኒዑ ንሰላም ኮይኑ ዝምረቱ ዘበን መፂሉ ካሕሳ ተኻሒሱ ኣረሲዕካዮ ተደቢሱ። ተደቢሱ መን ኣሎኸ ዘይዓረፈ፣ መን ኣሎኸ ፎይ ዘይበለ፣ መን ኣሎኸ ዘይቀሰነ፣ መን ኣሎኸ ዘይዓረፈ፣ መን ኣሎኸ ፎይ ዘይበለ፣ መን ኣሎኸ ዘይዓገበ፣ ንስኻ ተስፋይ እንተዘይትኸውን፣ ንስኻ ተስፋይ እንተዘይትኸውን ዝሓለፈ እቲ ምድረ በዳ፣ ማዕበል ኩሉ ንስኻ እንዲኻ ተጣቢቕካዮ፣ ዝሰምዖ ኩሉ ድንቂ ኮይንዎ። ድንቂ ኮይንዎ። ንስኻ ተስፋይ እንተዘይትኸውን ዝሓለፈ እቲ ምድረ በዳ ተሰግረ፣ ማዕበል ኩሉ ንስኻ እንዲኻ ተጣቢቕካዮ፣ ዝሰምዖ ኩሉ ድንቂ ኮይንዎ። ኣሜን። ድንቂ ኮይንዎ። ንስኻ፣ ንስኻ ተስፋይ ዝሓለፈ እቲ ምድረ በዳ ዘይምተሰግረ፣ ማዕበል ኩሉ ንስኻ እንዲኻ ተጣቢቕካዮ፣ ዝሰምዖ ኩሉ ድንቂ ኮይንዎ። ድንቂ ኮይንዎ። ተስፋይ ንስኻ ኢኻ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ። ናይ ሓቂ ተስፋና ጎይታ ጥራይ እዩ። ተስፋይ ንስኻ ኢኻ፣ ተስፋይ፣ ተስፋይ። ኣሎኒ ዝብሎ፣ ኣሎኒ ዝብሎ፣ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ፣ ተስፋ ዝገብሮ በይንኻ፣ በይንኻ ኢኻ። ኣሎኒ፣ ኣሎኒ ዝብሎ፣ ተስፋ ዝገብሮ ንስኻ ኢኻ። ኣሎኒ ወይ ኣሎኒ ዝብሎ፣ ተስፋ ዝገብሮ መን ዘሎ እዩ? መን ዘሎ እዩ ብዘይካ ኣምላኽ? ብዘይካ ኢየሱሰይ፣ መን ዘሎ እዩ ብዘይካ ኣምላኸይ? መን ዘሎ እዩ ብዘይካ? ንስኻ ተስፋይ እንተዘይትኸውን፣ እቲ ምድረ በዳ ማዕበል ኩሉ ንስኻ እንዲኻ ተጣቢቕካዮ። ዝሰምዖ ኩሉ ልቢ ኮይኑ። ሃሌሉያ። ንስኻ እንተዘይትኸውን፣ ንስኻ ብዝሓለፈ ምድረ በዳ ዘይምተሰግረ። ማዕበል ኩሉ ንስኻ እንዲኻ ተጣቢቕካዮ። ዝሰምዖ ኩሉ ድንቂ ኮይንዎ። ድንቂ ኮይንዎ። ተስፋይ፣ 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 ተስፋይ። ኣብዚ ብዙሕ ሕማቕ ዘለዎ ዓለም ንነብር ኣሎና። እግዚኣብሔር ግን ብብዙሕ ኣበልጺጉና ኣሎ፣ ብዙሕ ጥዒሙና ኣሎ። እሞ ኣብዚ ሕማም ስቓይ ዝመልኣሉ፣ ቅትለትን ሓደጋን ንርእየሉ፣ ዜና ክትከፍት ከለኻ ሕማቕ ጥራይ ትሰምዓሉ ሓቂ። ግና ንስኻ ንዓይ ብሓቂ ስለ ዝሓሎኻኒ፣ ሰብ ትርጉም ናብራ ጠፊእዎ፣ ምዕጋብ ስኢኑ፣ ጸለለል ክብል ከሎ፣ ንስኻ ግና ዕጋበት ስለ ዝሃብካኒ ኣመስግነካ ጎይታይ፣ ባህ ብለኒ ክብል። ኣብዚ ሕማም ስቓይ ዝመልኣሉ፣ ቅትለትን ሓደጋን ዝርእየሉ፣ ክፉእ ወረ ጥራይ ዝሰምዓሉ፣ ናይ ጸላኢ ቅስቃስ ዝኾነሉ፣ ብሰላም ነዛ እዋን ዘብቅዓኒ፣ ከመስግነካ ጎይታ ይግብኣኒ። ካልእ ዝገብረልካ እንታይ እሞ ኣሎኒ? ስምካ ከመስግኖ ደስ ይብለኒ፣ ደስ ይብለኒ። ዝሓዝካ ተሓዝካ ዘየጽግብ፣ ዝብጻሕ በጺሕካ ዘየዕግብ፣ ልዕሌኻ እናርኤኻ እንካብ ምንባር፣ ዝኣኽለካ እንካብ ምንባር፣ ብዘለኒ ምሕጓስ መሃርካኒ፣ ከመስግነካ ጎይታ ይግብኣኒ። ካልእ ዝገብረልካ እንታይ እሞ ኣሎኒ? ስምካ ከኽብሮ ደስ ይብለኒ፣ ደስ ይብለኒ። ትርጉም ዘይብሉ ናብራ ካብ ምንባር፣ ብዕብዳን ነብስኻ እንካብ ምሕራር፣ ናይ ሕልና ቃዛ ከቢድ ህይወት፣ ዓላማን ዘይብሉ ካብ ምባል ከርተት፣ ናይ ዘለኣለም ምድሓን ዝሃብካኒ፣ ከመስግነካ ጎይታይ ይግብኣኒ። ካልእ ዝገብረልካ እንታይ እሞ ኣሎኒ? ስምካ ከመስግኖ ደስ ይብለኒ፣ ደስ ይብለኒ። ኣሜን። ሃሌሉያ፣ ኣሜን፣ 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 ኣሜን። ኣብ ዙርያይ ዘለዉ ምስ ርእዮም ብናይ ጽባሕ ተጨኒቖም፣ ኣብቲ እዋን ዘሎ የለን ድቃስ፣ ተዘይፈሊጦም ከኣ ናይ ሰላም ንጉስ፣ ዓለም ዘይትህቦ ሰላም ዝሃብካኒ፣ ከመስግነካ ጎይታይ ይግብኣኒ። ካልእ ዝገብረልካ እንታይ እሞ ኣሎኒ? ስምካ ከመስግኖ ደስ ይብለኒ፣ ደስ ይብለኒ። ኣሜን። ትርጉም ዘይብሉ ናብራ እንካብ ምንባር፣ ዕቡዳን ነፍስኻ እንካብ ምቕባር፣ ናይ ሕልና ጣዕሳ ከቢድ ህይወት፣ ዓላማን ዘይብሉ ክልባ ከርተት፣ ናይ ዘለኣለም ምድሓን ዝሃብካኒ፣ ከመስግነካ ጎይታይ ይግብኣኒ። ካልእ ዝገብረልካ እንታይ እሞ ኣሎኒ? ስምካ ከመስግኖ ደስ ይብለኒ፣ ደስ ይብለኒ። ኣሜን፣ ኣሜን፣ ኣሜን። ኣብ ዙርያይ ዘለዉ ምስ ርእዮም፣ ብናይ ጽባሕ ሓሳብ ተጨኒቖም፣ ሃብቲ እኳ እንተሎ የለን ድቃስ፣ ተዘይፈሊጦም ከኣ ናይ ሰላም ንጉስ፣ ዓለም ዘይትህቦ ሰላም ዝሃብካኒ፣ ከመስግነካ ጎይታይ ይግብኣኒ። ካልእ ዝገብረልካ እንታይ እሞ ኣሎኒ? ስምካ ከመስግኖ ደስ ይብለኒ። ኦ እግዚኣብሔር፣ ኣሐጒስካኒ ኢኻ እሞ፣ ብክብርታትካ ዕልል ክብል እየ፣ ብዛዕባ ተግባር ኣእዳውካ። ቅዱስ ስምካ ክዝምር እየ፣ ብበገናን መሰንቆን ከመስግነካ እየ፣ ብበገናን መሰንቆን ከመስግነካ እየ። ኦ እግዚኣብሔር፣ ኣሐጒስካኒ ኢኻ እሞ፣ ብክብርታትካ ዕልል፣ ዕልልታ፣ ኣሜን። ብዛዕባ ተግባር ኣእዳውካ፣ ቅዱስ ስምካ ክዝምር እየ፣ ብበገናን መሰንቆን ከመስግነካ እየ፣ ብበገናን መሰንቆን ከመስግነካ እየ። ብመዓልቲ ጸበባይ ኣሕዳስ ሓቢኡኒ፣ ኣብ ውሻጠ ድንኳኑ ድማ ኸዊሉኒ። ንዓ ኣበል ኣትፈርህ ቦታ ደው ኣበለ፣ እሙን ኣምላኽ ኪዳኑ ዘይብሉ ኣይሓደገኒ። ንዓ ኣበል ኣትፈርህ ቦታ ደው ኣበለ፣ እሙን ኣምላኽ ኪዳኑ ዘይብሉ፣ ንኣጋረይ፣ ንኣጋረይ ኣትፈርህ ቦታ ደው ኣበለ፣ እሙን ኣምላኽ ኪዳኑ ዘይብሉ፣ ንኣጋረይ፣ ንኣጋረይ ኣትፈርህ ቦታ ደው ኣበለ፣ እሙን ኣምላኽ ኪዳኑ ዘይብሉ ኣይሓደገኒ። ኦ እግዚኣብሔር፣ ኣሐጒስካኒ ኢኻ እሞ፣ ብግብርታትካ ዕልል ክብል እየ፣ ብዛዕባ ተግባር ኣእዳውካ። ንቅዱስ ስምካ ክዝምር እየ፣ ብበገናን መሰንቆን ከመስግነካ እየ፣ ብበገናን መሰንቆን ከመስግነካ። ማዕበል ሞት ከቢቡኒ፣ ማዕበል ሞት ከቢቡኒ፣ ንኸፍርሃኒ። ወሓይዝ ብንያም ዘመነኒ፣ ከውሐይን ባይን ዝኾነ መድሓንየይ፣ በጽሓለይ ናተይ ኣናግፋ ነፍሰይ። ከውሐይን እምባይን ዝኾነ መድሓንየይ፣ በጽሓለይ ናተይ ኣናግፋ ነፍሰይ። ኦ እግዚኣብሔር፣ ኣሐጒስካኒ ኢኻ እሞ፣ ብግብርታትካ ዕልል ክብል እየ፣ ብዛዕባ ተግባር ኣእዳውካ። ቅዱስ ስምካ ክዝምር እየ፣ ብበገናን መሰንቆን ከመስግነካ እየ፣ ብበገናን መሰንቆን ከመስግነካ እየ። ኣብቲ ልዕል ዝበለ ደረቕ በይንኻ፣ ኣሜን፣ ዝፋን ልበይ ዝወነንካ ንስኻ፣ ክብረይ፣ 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 ጎይታ የሱስ ተመስገን። ኣብቲ ልዕል ዝበለ፣ ኣብቲ ልዕል ዝበለ በይንኻ ዝፋን ናይ ምድሪ ትውንን ንስኻ። ክብረይ፣ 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 ጎይታ እናጣቓዕና ኩላን ኣብቲ ልዕል ዝበለ በይንኻ ዝፋን ናይ ምድሪ ትውንን ንስኻ። ክብረይ፣ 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 ጎይታ የሱስ ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ንጉሰይ ንስኻ ኢኻ። ንጉሰይ ንስኻ ኢኻ። ንጉሰይ ንስኻ ኢኻ። ንጉሰይ ንስኻ ኢኻ። ኣብቲ ልዕል ዝበለ፣ ኣብቲ ልዕል ዝበለ በይንኻ፣ ኣሜን፣ ኣሜን፣ ዝፋን ናይ ልበይ ትውንን ንስኻ። ኣብቲ ልዕል ዝበለ፣ ኣብቲ ልዕል ዝበለ፣ ኣሜን፣ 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 ዝፋን ናይ ልበይ። ክብረይ፣ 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 ጎይታ የሱስ ኣብቲ ልዕል ዝበለ፣ ኣሜን፣ በይንኻ ዝፋን ናይ ልበይ ትውንን ንስኻ። ኣብቲ ልዕል ዝበለ፣ ኣብቲ ልዕል ዝበለ በይንኻ ዝፋን ናይ ልበይ ትውንን ንስኻ። ክብረይ፣ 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 ጎይታ የሱስ ኣብቲ ልዕል፣ ኣብቲ ልዕል ዝበለ፣ ኣብቲ ልዕል ዝበለ፣ ኣሜን፣ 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 በይንኻ ዝፋን ናይ ልበይ ትውንን ንስኻ። ክብረይ፣ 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 ጎይታ የሱስ ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ንጉሰይ፣ ንጉሰይ ንስኻ ኢኻ። ኣሜን። ንጉሰይ ንስኻ ኢኻ። ንጉሰይ ንስኻ ኢኻ። ንጉሰይ፣ ጎይታይ፣ ኣሜን። ጎይታይ ንስኻ ኢኻ። ሃሌሉያ። ጎይታይ ንስኻ ኢኻ። ጎይታይ ንስኻ ኢኻ። ጎይታይ ንስኻ ኢኻ። ኣሜን። ጎይታይ፣ ጎይታይ ንስኻ ኢኻ። ኣሜን። ጎይታይ ንስኻ ኢኻ። ጎይታይ ንስኻ ኢኻ። ኣሜን። ጎይታይ ኣምላኸይ ወይ፣ ኣምላኸይ ንስኻ ኢኻ። ሃሌሉያ። ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ኣብቲ ልዕል ዝበለ፣ ኣብቲ ልዕል ዝበለ በይንኻ ዝፋን ናይ ልበይ ትውንን ንስኻ። ክብረይ፣ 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 ጎይታ የሱስ ተመስገን። ኣብቲ ልዕል ዝበለ፣ ኣብቲ ልዕል ዝበለ፣ ኣሜን፣ ኣሜን፣ ሃሌሉያ። ክብረይ፣ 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 ኩላትና ዓው ኢልና ኣምላኸይ ንስኻ፣ ኣምላኸይ ንስኻ ኢኻ። ሃሌሉያ። ኣምላኸይ ንስኻ ኢኻ። ኣሜን፣ ኣሜን፣ ኣሜን። ኣምላኸይ ንስኻ ኢኻ። ኦ፣ ኣምላኸይ ንስኻ ኢኻ። ጎይታይ፣ ጎይታይ ንስኻ ኢኻ። ኣሜን። ጎይታይ ንስኻ ኢኻ። ጎይታይ ንስኻ ኢኻ። ኦ፣ ጎይታይ ንስኻ ኢኻ። ክብረተይ፣ ክብረተይ ንስኻ ኢኻ። ኣሜን። ክብረተይ ንስኻ ኢኻ። ክብረተይ ንስኻ ኢኻ። ክብረተይ ንስኻ። ኣምላኸይ፣ ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። ኣምላኸይ ንስኻ ኢኻ። እግዚኣብሔር ኣምላኽ ይባረኽ። ከመይ ሓዲርኩም? ደሓን ዶ ሓዲርኩም? እግዚኣብሔር ይባረኽ። እንደገና ደቂስና ተሲና ነዚ መዓልቲ ኸኣ ክንሪኦ እግዚኣብሔር ዕድል ስለ ዝሃበና ክብሪ ንእግዚኣብሔር ኣምላኽ ይኹን። እቶም ብኢንተርነት ትከታተሉና ዘለኹም ከኣ ከመይ ሓዲርኩም? ኣምላኽ ይባረኽ። ገሊኦም ተስፋ ገብር መጺኹም ክትህልዉ ሎም መዓልቲ እዚ ጽቡቕ ናይ ሕብረት ግዜ ክህልወና እዩ። ክብሪ ንኣምላኽ ይኹን። እግዚኣብሔር ሰናይ ይገብረልና ኣሎ። ትማሊ ብዛዕባ ምንታይ ኢና ንመሃር ነይራ? ብዛዕባ ኣካል ምዃን ድዩ? እወ፣ ፍቕሪ ብዛዕባ ምንታይ ኣካል ነይራ እታ ኸኣ። እወ፣ ገሬ ፈትዋ ንሳ። ምክንያቱ ወሳኒት ነገር እያ። እንታይ ኢለ ይሓስብ ነይረ ሲ፣ ጸርፊ ኣሎ ባዕድና። ላልሽ፣ ሳምቦ፣ ገለ እንዳበልካ ጸርፊ ኣጋጢሙኩም ዶ ኣሎ? እወ። ብዘይብኡኻ ክንበር ኣይከኣልን እዩ። ገርመኩም ኣሎ። ስለዚ ነፍሲ ወከፍና ኣብዚኣ ዘለና ከም ኣካል ክርስቶስ ኣገደስቲ ህዝቢ ኢና። ኣምላኽ ይባረኽ። ኣሜን። ያ፣ ክስቶ ካብ ክስቶ ንብሎ ነገር የለን። ብዙሕ ዓይነት ጸርፊ ኣሎ ብትግርኛና። ሓቀይ ደ? ንፋጥ፣ ገለ መለ ኢልካ ትጸረፍ፣ ምሽ ኣይኮነን? ብዘይ ንፋጥካ እንተ ደኣ ክትነብር ክኢልካ፣ ኣበር፣ ኣይከኣልን እዩ። ስለዚ ወሳኒ ጉዳይ እዩ እቲ ሓደ መጓዓዝና ማለት እዩ። ሓድነትና፣ ምትሕሓዝና፣ እቲ ሓደ ነቲ ሓደ፣ you know፣ ምልጋብና ወሳኒ ነገር እዩ ዝብለና ዘሎ ሓውና። ኣምላኽ ይባረኽ። ኣሜን። ብጣዕሚ፣ ብጣዕሚ ተንኪፉኒ ኣሎ ንዓይ። እዚ ኩሉ ኣይጠቅምን እዩ ዝበልናዮ ሲ፣ ለካ ብዘይብኡ ሲ ሓንቲ ሰከንድ እኳ ክንነብር ኣይንኽእልን ኢና። ኣይገርመኩምን? ስለዚ ክንዲ ምንታይ ክቡራት ምዃንኩም፣ ክንዲ ምንታይ እግዚኣብሔር ኣምላኽ ከም ዘኽበረኩም እንተ ትፈልጡ፣ እቲ ምሳኹም ጎንኹም ዘሎ ሰብ ከኣ ክንዲ ምንታይ ሰማይን ምድርን ሲ ንብሓቂ ክንዱ ይኸውንን ማለት እኮ እዩ። ምክንያቱ እቲ ኩሉ ህዋ ክጸሮ ዘይክእል ህያው ወዲ ኣምላኽ እንታይ መጽእ መስለኩም? ኣብ ክንድኡ ክስዋኣሉ መጽዩ። ዘገርም ነገር ኣይኮነን? ዘገርም ነገር እዩ ብጣዕሚ። ስለዚ እግዚኣብሔር ኣምላኽ ይባረኽ፣ ጎይታ ይባርኸና ኣሎ። እግዚኣብሔር ጽቡቕ ገብረና ኣሎ። እንቋዕ ደሓን መጻኹም። ኣጋይሽና ኸኣ እንቋዕ ደሓን መጻኹም። ሓፈሉ ንብለኩም ኢና። እንቋዕ ደሓን መጻኹም ንብለኩም። እግዚኣብሔር ኣምላኽ ይባረኽ። ያ፣ መባእ ንእሽርና ከነዋጽእ ኢና። እቶም መባእ ንእሽርና ተውድሩ ኣሕዋት መጹና ኣብዚ። እግዚኣብሔር ኣምላኽ ይባረኽ። ብዛዕባ ናይ ቤተክርስትያንና መደባት እቶም ዘይትፈልጡ ክትፈልጡ ብጣዕሚ ንፈቱ። ሰንበት ሰንበት በዚ እዋን እዚ ንእከብ ኢና። ተፈላለየ ናይ መጽናዕቲ መጽሓፍ ቅዱስ ግዜ ኣሎ። ተፈላለየ ናይ ጸሎት ግዜ እውን ኣሎ። ዓርቢ ዓርቢ፣ ኣብዚ ዳርጋ ናይ ሓዳር ጸሎት ኣለና። ባይብል ስታዲታት ከኣ መሊኡ ኣሎ። ኣምላኽ ይባረኽ። ኣብ ኩሉ ክትካፈሉ ንፈቱ። ንጸሊ። ህያው እግዚኣብሔር ኣምላኽ፣ ስለ ህላውነት ናትካ፣ ስለ ክብርኻ፣ ስለ መንነትካ እግዚኣብሔር ኣምላኸ ንግረም ኣለና። ሕጂ ኸኣ እግዚኣብሔር ኣምላኸ ህያባት ዝሃብካ ንስኻ ኢኻ። እቲ ዝህብ ይባረኽ ቃልካ እዩ። ስቕ ኢልና እንዳሰማዕናዮ ክንሓልፍ ኣይትሕደገና ጎይታ። ተመኪርናዮ፣ ርኢናዮ፣ ብምሃብ በረኸት ከም ዘሎ እግዚኣብሔር ኣምላኽ ፈሊጥና ኣለና እሞ ነመስግነካ ኣለና። ጎይታ ኣቦየ፣ ሎሚ ኸኣ ብምሃብ ክነምልኸካ ርድኣና። ክብሪ ኩሉ ንዓኻ ይኹን ብኢየሱስ ክርስቶስ ስም። ኣሜን። እግዚኣብሔር ይባረኽ። ንዓኹም። ጎይታ ይባረኽ። እቲ ፕሮግራማትና ፈሊጥኩም ኣለኹም። ሎም መዓልቲ ሓደ ፍልይ ዝበለ ጋሻ ኣለና። ንዕኡ ክንቅበሎ ኢና። መን እዩ ተባሃልኩ? መላኤል? ኦኬ፣ ንዕበል። ፈልኩም መስመር። እንዳ ሓውና ዳንኤል ይባል። ስለ ህያባትካ ኩሉ ግዜ ነመስግን። ሕጂ ኸኣ እግዚኣብሔር ኣምላኸ፣ እዚ ህፃን እዚ ኣብ ማእኸልና ክመላለስ፣ ክዓቢ፣ ብፍቕርኻ ክጸግብ፣ እግዚኣብሔር ኣምላኸ፣ ኣምላኽነትካ ኣብ ህይወቱ ክገዝእ፣ ጎይትነትካ ክመርሖ እግዚኣብሔር ኣምላኸ፣ ናባኻ ንኣምላኽ ነቕርቦ፣ ሕድሩ ንቕበል። ወእግዚኣብሔር ኣምላኸ፣ ነፍሲ ወከፍ ሰብ ኣብ ጥቕኡ ዝቐርብ ዘበለ ኩሉ ወኣምላኽ ቅድስና ሒዙ ክቐርቦ ይጸልይ ኣለኹ። እግዚኣብሔር ኣምላኸ፣ ሰላም እንሆ ክዘርኣሉ፣ እንሆ እግዚኣብሔር ኣምላኸ መንገዲ ጽድቂ እውን ከርእዮ ይጽሊ ኣለኹ። ወኣቦ ንወለዶም ሎሚ እንሆ እግዚኣብሔር ኣምላኸ ኣብ ቅድሚኻ ምሳና ኮይኖም ቀርቡ ከለዉ ሞገስ ክትህብዎም፣ ጸጋ ክትህብዎም፣ ምስትውዓል ክትህብዎም፣ ፍቕሪ ክትህብዎም ንጽሊ ኣለና እግዚኣብሔር ኣምላኸ። ሓለፋ ኩሉ ዝኾነ ነገር ወኣምላኽ ብምስትውዓል እግዚኣብሔር ኣምላኸ ነዚ ተዋህቦም ሕድሪ እንሆ እግዚኣብሔር ኣምላኽ ክብሪ ኣምላኽ ዘለዎ ፍጥረት እንሆ እግዚኣብሔር ኣቦየ ብኩሉ ነገር፣ ብኩሉ ነገር እግዚኣብሔር ኣምላኸ ክሽፍኖ፣ ብኩሉ ነገር እግዚኣብሔር ኣምላኽ ከላኸለሉ ከፍቅርዎ ክትረድኦም ንጽሊ ኣለና። ወኣምላኽ ዘድልዮም ዘበለ ኩሉ ንዕኦም እግዚኣብሔር ኣምላኸ ክትመልኣሎም ንጽሊ ኣለና። ጎይታ ኣቦየ ኣምላኽ ኢኻ እሞ ንእመነካ። ነዚ ህፃን እዚ ከዓ እግዚኣብሔር ኣምላኸ ሎሚ ናብኣኻ ናብ ኣምላኽ ነቕርቦ ኣለና። ክትረድኣና ከዓ እግዚኣብሔር ኣምላኸ ከም ሕብረት ንጽሊ ኣለና። ጎይታ ኣቦየ ክብርኻ ኩሉ ይሕደሮ፣ መንፈስካ እግዚኣብሔር ኣምላኸ ኣብኡ ይዕሰል። ክብሪ ኣምላኽ ይግዝኣዮ። ኣሜን። ጎይታ ብየሱስ ክርስቶስ ስም። እግዚኣብሔር ይመስገን። ኮፍ ንበል ኣብቲ ዘለናዮ። ብዛዕባ እቲ ካልኣይ ኮንፈረንስ ዘይትፈልጡ ክትኮኑ ደስ ኣይብለንን። ካልኣይ ኮንፈረንስ ኣሎና ኣብዚ። ቁሩብ ጥራይ ክዛረብ። ናይ ሎሚ ዓመት ናይቶም መንእሰያት ኣርእስትና ኣምልኾ ዝብል እዩ። ብዛዕባ ኣምልኾ ክንመሃር፣ ብዛዕባ ኣምልኾ ከሰልጡና ኣርባዕተ ሙዚቀኛታት ምሳና ኣለዉ። ካብ ኦስተን መጺኦም። ናይ ሓቂ ብዛዕባ ኣምልኾ ዝምህርዎ ዘለዉ ነገር ግርም ኢሉ ንሰምዕ። ድማ ድሓር ነቶም ኢንስትሩመንት ዝጻወቱ፣ ጊታር ዝሕዙ፣ ኪቦርድ ዝሕዙ ዝፈታትኑ፣ ነቶም ብድምጺ ኣብ ቸርች ዝመርሑና ዝገርም ወርክሾፕ ይካየድ ኣሎ። ብሓቂ ብጣዕሚ ዝገርም እዩ። እግዚኣብሔር ኣብኡ እንተብጺሑና ነቶም ካብ 8 ክሳብ 14 ዘሎ ድማ ከምኡ ኣገልጋሊ ተንጽውዓሎም ጽቡቕ ነይሩ፣ ግን ከይበዝሕ ኢልና ገዲፍናዮ። እቶም መንእሰያት ከይዶም ይምህርዎም ኣለዉ። እሱ እውን ጽቡቕ ኣሎ። ደቅና ጽቡቕ ይገብሩ ኣለዉ፣ ጽቡቕ ይኸዱ ኣለዉ። ኣብዚኣ ከለና ግና እንታይ ይሓስብ ነይረ? ክትምሃር ከለኻ መጽሓፍ ቅዱስ ናባኹም ክመጽእ ሕጂ። ምምሃር ደኣ ብዙሕ እንድዩ ዘሎ። ክልተ ነገር ኢኻ ትርኢ። ሓደ ሓደ ግዜ ወይለይ ከምዚኣስ ርእያ ዘይፈልጥ እዚኣስ ትገርም ምግላጽ እያ ኢልካ ትሕዛ ኣላ ሓንቲ። ካልኣይቲ ኸኣ እግዚኣብሔር ስፐሲፊካሊ እዚኣ ክትገብር እያ ዝነግረካ ዘለኹ ኢሉ ኸኣ ዝዛረበካ ኣሎ። ክትስጉመሉ ዘሎካ፣ ክትቅይሮ ዘሎካ። ክልተ ዓይነት ሰብኡት እዮም ኣብ መስኮት፣ ኣብ መስትያት ጠጠው ኢሎም ይብል ቃል ኣምላኽ። ሓቂ? ክልተ ዓይነት ሰብኡት ኣብ መስትያት ሪኦም ገጾም። ሓቂ? እቲ ሓደ ርእዩ ምንም ኣይገበረን። እቲ ሓደ ግን ርእዩ ግና ተጠቒሙሉ፣ ጸሪግዋ ገጹ። እስኪ ኣብ ልብኹም እዚ እግዚኣብሔር ነገር እዚኣስ ትገርም ነገር ምሂሩኒ ትብሉ እስኪ ኢድኩም ኣርእዩኒ። ብስርዓት እግዚኣብሔር እዚ ነገር እዚ ትገርም ተማሂረ ኣነ ትብሉ። እስኪ እንታይ ተማሂርኩም እምበኣር? መን ኣሎ ገለ ኣብ ልበይ ናይ ፓስተር ጥዕምቲ ተዛሪቡ ብዛዕባ ኣካላት ተማሂረ እዩ። እንታይ ተማሂርኩም? ሓዝናዮ ክንደግሞ ከለና ይንርስዖ ኢና። እንታይ ሒዝኩም? ክብሪ እግዚኣብሔር ክመጽእ ከሎ ኩሉ ነገር ከም ዝልወጥ፣ ክብሪ እግዚኣብሔር ስለ ዘየለ ጥራይ ከም ድላይና ንመላለስ ዘለና። ኣብቲ ክብሪ እግዚኣብሔር ዘሎ ኣብኡ ብጣዕሚ ለውጢ ኣሎ። ኣብኡ እንተንነብር ንቕየር ኢና። ካልእ ብመንፈስ ምግልጋል፣ ብመንፈስ ምግልጋል ስኢልና ዘይኮነስ፣ ኣታ ሓወይ ከተገልግል ተኾይንካሲ ብምርዒት ኣምላኽ ይኹን። ሓቂ ንዑ እንዲና ከነገልግል በቲ ናቱ ፍቓድ ብናቱ መንፈስ ይኹነልና። ኣሜን። ካልእ ዓይኒ እንተለናሲ ብርሃን እዩ ከርእየና ዝኽእል ትብል ብጣዕሚ ገሪሙኒ። ወላ ዓይኒ እንተለናስ ከርእየና ዝኽእል ግን ብርሃን እዩ። ዝሕግዘና ክንርኢ። ስለዚ ብዘይ ኣምላኽ ጎይታ ካብ ዘይበኣይ ሓንቲ ነገር ክትገብር ኣይትኽእልን። ስለዚ ኩሉ ካብኡ ኢና ተቐቢልና ክንርኢ ንኽእል። ዋው፣ እዚኣ ድማ ሕጂ ተማሂረ ኣነ። ሪኹም ጠቒሙኒ ንዓይ። ስለዚ ዓይኒ እኳ እንተሎ ብርሃን እንድሕር ዘየለ ክትርኢ ትኽእልን ኢኻ። እዚ ዓይኒ ናይ ምንታይ ምስላ እዩ? ኣብነት እዩ። ካብቲ ኣካላት እንድዩ ንሕና ኢና። እቲ ብርሃን ድማ መን እዩ? ጎይታ እንተዘይብሉ ሲ ሓንቲ ነገር ክትገብሩ ብዘይ ብኣይ ሓንቲ እኳ ክትገብሩ ይትኽእሉን ኢኹም ትብል እያ። ዋ፣ ትገርም። ተዛሪብኩም ዶ ይትፈልጡ እስኪ ሰባት? በጃኹም፣ ኣብ ልብኹም እኮ እግዚኣብሔር ኣቐሚጡ ኣሎ። ማለተይ ኮይነ ይዛረብ ዘለኹ። እግዚኣብሔር ኣብ ልብኹም ደቐምጦ ኣለዉ። ሰየድ ኣውፅዎ፣ ጠቕመና ንዓና። እስኪ ዘይተዛረበ ሰብ ሙሴታ። ክልተ ነገር ተማሂረ። እቲ ሓዊ ዝህብ እግዚኣብሔር እዩ። እቲ ሓዊ ንሕሉ ግን ንሕና ኢና። እቲ ሓዊ ድህብ እግዚኣብሔር እዩ። እቶም ሓሉ ነነቓቕሖ ግና ንሕና ኢና። ሓንቲ፣ እሺ። ኣነ እኮ እተን ክልተ መሲለነን። እታ ካልኣይቲ ድማ ሙሴ ሓወይ። ኣብዚ ክንውቀር ኣይንጸበ፣ ኣብ ደገ ተወቂሩ። ድሕሪት ዘሎ ይሰምዑን። ኣብዚ ክንውቀር ኣይንጸበ፣ ተወቂርና ንምጻእ። ዋው፣ እዚኣ ብዙሓት ሒዞማ እዮም። እግዚኣብሔር ይመስገን። ካልእ? ሽዑ ክትስሕቕ ርእየካ፣ ብጣዕሚ ይስሕቕካ። መልኣኽ ምስ መጸካ ከም ኣይትሓዞ፣ ከም መን? ከም ጊድዮን ኣይትሓዞ ኢሉ። ከም መን ደኣ? ከም ማርያም ሕልፍ በሎ፣ ናብ ካልእ ስርሑ ይኸይድ። ሽዓ ምጽእ ኢለ ነይረ። እግዚኣብሔር ይመስገን። ክብሪ ኣምላኽ ምስ መጸስ ንርእስኻ ኢኻ ትርኢ፣ ንኻልእ ኣይኮንካን ትርኢ። ኣነ እተምሃርክዎ ሓንሳብ ካብተን ድመጻኽወን ደቂ ኖህ። ዋው፣ ክንደይ ከቢድ እዩ ገበን እናረኣኻሲ ሸፊንካ ክትከይድ። እቲ ሓደ ግና እንታይ ገይሩ? ከቃልዕ ይወጽእ ነይሩ፣ ቴሌፎን ይደልዕል ነይሩ። ስምዑለይ ኢሉ ኣብ ቲቪ ይዛረብ ነይሩ። ትርእይዎ ዘለኹም ኣቦይ ይብል ነይሩ። እቲ ሓደ፣ እቶም ክልተ ግና ኣብ ህይወተይ ኣይርስዓን እየ። ተማሂረ ወፂ። ካልእ ዋው፣ ከምኡ ግበረልና እግዚኣብሔር። እናረኣኻስ፣ ሓውኻስ፣ ቃል ኣምላኽ ኮ ምኾም እዩ ድብል። ነቶም ድኹማት ከምዚ እናገበርኩም፣ ነቶም ሓጢኣቶም ከም ዝኾኑ ድማ ከምዚ እናገበርኩም እናሸፈንካ እዩ። ነንሕድና ክንመላኸት ኣይኮነን። ጸግሽ። ብዛዕባ ናይዛ ሓዊ ዝበላ፣ ካብታ ሓዊስ ኩሉ ግዜ ምሕላው ኣድልዮ ኢልዎ። እቲ ሓዊ ግን ኩሉ ግዜ ሲ፣ ኩሉ ሰብ ዝሕልው፣ እንታይ ሓዊ ኩሉ ግዜ ሰብ ክሕልዎ ኣለዎ። እንታይ ድሕሪ ሓዊ ገዲፍካ ክጠፍእ እዩ። ስለዚ ክነሳውሮ ኣለና ኣይኮነን። ኣብቲ ሓዊ ይመልሰና ኣሎ ጸጋይ፣ ምክንያቱ እሳ ሒዛትኒ ኣላ እዩ። ነቲ ሓውስ ከነሳውሮ ኣለና፣ ክትሪኦ ኣለካ። ዋ፣ ካምፕ ክንከይድ ከለና ከምኡ እንዲና ንገብር፣ ነሳውሮ እንዲና። እግዚኣብሔር ይመስገን። ብጣዕሚ ድገርም ግዜ ኣነ ትኹል ቃል ኣምላኽ ክትሰምዕ ከመይ ጥዑም እዩ። ኣብ ማርያም ኮያ ከምኡ ረኺባ። ኣብ እግሩ ኮፍ ኢላስ ትምገብ ነበረት። ሓቂ? ኣብ እግሪ ጎይታ ኮይንና ንምሃር ስለ ዘሎና ንእግዚኣብሔር ነመስግኖ። ምናልባት ዝተጨነቐ ህልወና ኸውን ሓንሳብ፣ እዚኣ መዝሙር ናይ ዑቕባ ስላሴ ብጣዕሚ እያ ትፈትዋ። ንዓ ክንዝምራ ኢና፣ ዘሚርና ንፈልጥ ኣይመስለንን። እግዚኣብሔር ይሓልየለይ እዩ። ንዕዋፍ ሰማይ እኳ ካብ ሓለየ፣ ንዕምባባ እኳ ካብ ሓለስ፣ ኣታ እግዚኣብሔር እዚ፣ እግዚኣብሔር እዚ ድሓልየልና እዩ። ወላ ብዘይ ሪትም ከምዚ ጥራይ ንበሮ እስኪ። ዘይዘርኣ ዘይዓጽዳ፣ ማዕከን ዘይእክባ፣ ኣዕዋፍ ናይ ሰማያት ምግበን ካብ ረኸባ፣ ኣነ ግዳ ምስሉን መልክዑን ዘሎኒ፣ ንምንታይ እጭነቕ እኣምን ኣሎኒ በቲ ዘፍቀረኒ። እግዚኣብሔር ይሓልየለይ እዩ፣ እቲ ዘድልየኒ ኣብ ምዱብ ጊዜኡ ኣይስእኖን። ብእምነት ኢና ክንዝምሮ ብሓቂ ኣሕዋተይ። እግዚኣብሔር ይሓልየለይ እዩ፣ እቲ ዘድልየኒ ኣብ ምዱብ ጊዜኡ ኣይስእኖን። እስኪ እግዚኣብሔር ይሓልየለይ እዩ ወይ? እግዚኣብሔር ይሓልየለይ እዩ፣ እቲ ዘድልየኒ ኣብ ምዱብ ጊዜኡ ኣይስእኖን ኢኻ። ዘይዘርኣ ዘይዓጽዳ፣ ዘይዘርኣ ዘይዓጽዳ፣ ማዕከን ዘይእክባ፣ ኣዕዋፍ ናይ ሰማያት ምግበን ካብ ረኸባ፣ ኣነ ግዳ ምስሉን መልክዑን ዘሎኒ፣ ንምንታይ እጭነቕ ዘፍቀረኒ እግዚኣብሔር ይሓልየለይ። ሃሌሉያ። ነቲ ዘድልየኒ ኣብ ምዱብ ጊዜኡ ኣይስእኖን ኢኻ። ሃሌሉያ። ወይ እግዚኣብሔር ይሓልየለይ እዩ። ነቲ ዘድልየካ ጥራይ እዩ ግን ኣይስእኖን ኢኻ፣ ኣይስእኖን። እቲ ዘፍቅረኒ፣ እቲ ዘፍቅረኒ ህይወተይ ዝገዝአ ኣይደኽሞን መንጎ ድሌተይ ከይመልአ ንኹሉ ሓልዮተይ ኣውድቖ ኣብ እግሩ ምሒሩ ክድርብዮ ግድለይ ካብ ሱሩ ብዘይልወጥ ሓይሉ እግዚኣብሔር ይሓልየለይ እዩ። ነቲ ዘድልየኒ ብምዱብ ጊዜኡ ኣይስእኖን ኢኻ። እቲ ተጻባኢ፣ እቲ ተጻባኢ እንተገመተለይ፣ እንተመሰለ ዙርያይ ረዳኢ ዘይብለይ፣ ኣብ ወሳኒ ሰዓት ኣብታ እትድለ ደበኺ ብኣቦይ ምድሪ ምስ ወልወለ ኣለኹ እናበለ እግዚኣብሔር ዋሳለይ እዩ። እቲ ዘድልየኒ ኣብ ምዱብ ጊዜኡ ይረኽቦ ኢኻ። እቲ ዝጽበዮ፣ እቲ ዝጽበዮ ዝደልዮ ኣባኻ ሞይቱ እዩ ኣይትድከም ተመለስ ሕድርኻ ኢለ ምስ ለኣኽኩ ልኡኽ ተስፋ ቅብጸት ብመንደ ኣይትፍራሕ ትብል ድምፂ መጸት። ተበርትዕ ብእምነት እግዚኣብሔር ይሓልየለይ። ሃሌሉያ። እቲ ዘድልየኒ ኣብ ምዱብ ጊዜኡ ኣይስእኖን ኢኻ። ዝመጽእ መዓልታት፣ ዝመጽእ መዓልታት እንታይ ከም ዝኸውን ኣይፈልጥን እየ ሕጂ፣ ናበይ ከም ዘብል እውን ግን ካብ ዝሓለፈ ዝፈልጦ ኣሎኒ። ብነፍሲ ድዩ ስጋ እቲ ዘድልየኒ ኣቦይ ከም ዝህበኒ እግዚኣብሔር ይሓልየለይ እዩ። ነቲ ዘድልየኒ ኣብ ምዱብ ጊዜኡ ኣይስእኖን ኢኻ። ዕምባባታት መሮር፣ ዕምባባታት መሮር ኣይደኽሙ ኣይፈትሉ፣ ከማታቶም ኣይተኸድነን ሰለሙን ምስ ክብሩ። ንሎሚ ተራእዮም ጽባሕ ዝድርበዩ ኣብ ሰለሙን ኣቦይ ንዓይ እውን ብሉጽ እዩ። ሓልዮቱ ብዙሕ እዩ። እግዚኣብሔር ይሓልየልካ እዩ። እቲ ዘድልየካ ኣብ ምዱብ ጊዜኡ ክትረኽቦ ኢኻ። እግዚኣብሔር ይሓልየልኪ እዩ። እግዚኣብሔር ይሓልየልኪ እዩ። እቲ ዘድልየኪ ኣብ ምዱብ ጊዜኡ። እግዚኣብሔር ይሓልየልና እዩ። እግዚኣብሔር፣ ሃሌሉያ። ኣሜን። እቲ ዘድልየና ኣሜን። ኣብ ምዱብ ጊዜኡ። ንሕና እኳ ክፉኣት ክነስና ንደቅና ካብ ሓለና እግዚኣብሔር ይሓልየልና እዩ። ኣሜን። እቲ ዘፍቅረኒ ህይወተይ ዝገዝአ ኣይደኽሞን እዩ መንጎ ድሌተይ ከይመልአ ንኹሉ ሓልዮተይ ኣውድቖ ኣብ እግሩ ንሕጂ ኸድርብዮ ግድለይ ካብ ሱሩ ብዘይልወጥ ሓይሉ። እግዚኣብሔር ይሓልየልና እዩ፣ ይሓልየልና እዩ። እቲ ዘድልየና ኣብ ምዱብ ግዜኡ ብሓቂ እግዚኣብሔር ይመስገን። ገለ ሰብ ተጨኒቑ ከይወፅእ ካብዚ ቤት፣ ተጨኒቑ ማንም ሰብ ከይወፅእ። ኣንቱም ኣሕዋተይ፣ እግዚኣብሔር ብጣዕሚ እዩ ዝሓልዩ። እምነት ኢና ስኢና እምበር እግዚኣብሔር ብሓቂ እዩ ዝሓልዩ። ስለ ናይ ወረቐትና ጉዳይ ይግድሶ፣ ስለ ናይ ሓዳርና ጉዳይ ይግድሶ፣ ስለ ናይ ደቅና ጉዳይ ይግድሶ፣ ስለ ናይ ስራሕና ይግድሶ። ኣታ ኣምላኸይ መዓስ ኢኻ? እዚ ሰብ እዚ ይዝምር ኣሎ ትብል። ኖ፣ ኖ፣ ኖ። ኣብቲ ግዜኡ ዘድልየካ ኣብቲ ግዜኡ ኣይትስእኖን ኢኻ። ገይሩ ይፈልጥን። ንመን መሰሕፈርካ እሞ ክሓፍር ኢሉ ምሽ? ብሓቂ ኣይሕፍርን እግዚኣብሔር። እግዚኣብሔር እሙን እዩ። ጸብለል እባ የብል እምበር እግዚኣብሔር። ናብራይ ጥዒሙ ኣሎ ብኣኻ። ናብራይ ዝሃለወ ሃሉ። ዝተረፈ ይትረፍ፣ ኣነ ግና ብኣምላኸይ፣ ብኣምላኸይ ይሕጎስ ክንብል ኢና። እግዚኣብሔር ይመስገን። ኣሜን። ናብራይ ጥዒሙ ኣሎ፣ ናብራይ፣ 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 ናብራይ ጥዒሙ ኣሎ። ሃሌሉያ። ናብራይ፣ ናብራይ ጥዒሙ ኣሎ፣ ናብራይ፣ ናብራይ ጥዒሙ ኣሎ። ሃሌሉያ። ናብራይ ዝሃለወ ሃሉ፣ ዝሃለወ ሃሉ። ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ፣ ዝተረፈ ይትረፍ። ኣነ ግን ኣምላኸይ ብኣኻ ይሕጎስ። ናብራይ ጥዒሙ ኣሎ፣ ናብራይ፣ ናብራይ ጥዒሙ ኣሎ፣ ናብራይ፣ ናብራይ ጥዒሙ ኣሎ፣ ናብራይ፣ ናብራይ ጥዒሙ ኣሎ። ማለተይ ኮይኑ እየ ዝዝምረልካ፣ ዝዝምረልካ፣ ቃላት ባሻ ምስጋና፣ ቃላት ባሻ ምስጋና። ማለተይ ኮይኑ እየ ዝዝምረልካ፣ ዝህበካ፣ ዝህበካ ባሻ ቃላት ምስጋና፣ ባሻ ቃላት ምስጋና። ውሰድ፣ ውሰድ ምስጋና፣ ውሰድ፣ ውሰድ ኣምልኾ፣ ውሰድ፣ ውሰድ ምስጋና፣ ውሰድ፣ ውሰድ ኣምልኾ፣ ውሰድ፣ ውሰድ ምስጋና፣ ውሰድ፣ ውሰድ ኣምልኾ፣ ውሰድ፣ ውሰድ ኣምልኾ። ኣሜን። ውሰድ፣ ውሰድ ሓጎሲ፣ ውሰድ፣ ውሰድ ምስጋና፣ ውሰድ፣ ውሰድ ኣምልኾ። ኣሜን። ውሰድ፣ ውሰድ ምስጋና። ኣሜን። ውሰድ፣ ውሰድ ኣምልኾ። ናብራይ ጥዒሙ ኣሎ፣ ናብራይ፣ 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 ናብራይ ጥዒሙ ኣሎ። ውሰድ፣ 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 ውሰድ ምስጋና፣ ውሰድ፣ ውሰድ ኣምልኾ፣ ውሰድ፣ ውሰድ ምስጋና። ኣሜን። ውሰድ፣ ውሰድ ኣምልኾ። ኣሜን። ውሰድ፣ ውሰድ ምስጋና። ኦ፣ ውሰድ፣ ውሰድ ኣምልኾ። ውሰድ፣ ውሰድ ኣምልኾይ። ውሰድ፣ ውሰድ ኣምልኾ። ማለተይ ኮይኑ ዝዝምረልካ፣ ዝህበካ፣ ዝህበካ ባሻ ቃላት ምስጋና፣ ባሻ ቃላት ምስጋና። ማለተይ ኮይኑ ዝዝምረልካ፣ ዝህበካ፣ ዝህበካ ባሻ ቃላት ምስጋና። ናብራይ፣ ናብራይ ጥዒሙ ኣሎ። ናብራይ፣ ናብራይ ጥዒሙ ኣሎ። ናብራይ፣ ናብራይ ጥዒሙ ኣሎ። ናብራይ፣ ናብራይ ጥዒሙ ኣሎ። ኣብ ቃል ኣምላኽ ቅድሚ ምኻድና፣ ክልተ መዛሙር ክንዝምር ኢና ኣጠባቢቕና። ስምካ ክባርኾ ደጋጊመ። ናይ መወዳእታ መዝሙርና እየን እዚኤን ክልተ። ስምካ ክባርኾ ደጋጊመ፣ ብዕብየት ግርማኻ ተገሪመ፣ ኣብ ሰማይ ኣብ ምድርን ብኹሉ ወገን፣ ካብ ዘለዓለም ዓለም ካብ ዘመን ዘመን፣ ተባረኽ ተወደስ ክበር ተመስገን። ናብ ዘለዓለም ዓለም ካብ ዘመን ዘመን፣ ተባረኽ ተወደስ ክበር ተመስገን። ገና ዝመጽእ ሕጂ ዘሎ ካብኡ ዝሓለፈ፣ ንኹሉ ብዝርዝር ትፈልጦ ሓደ ከይተረፈ፣ ፍልጠት ምስትውዓልካን ጥበብካን ወሰን ዘይብሉ፣ ትሑት ኮይኑ ይነብር ኣብ ቅድሜኻ ይነብር ምሉእ። ስምካ ክባርኾ ደጋጊመ፣ ብዕብየት ግርማኻ ተገሪመ፣ ኣብ ሰማይ ምድርን ብኹሉ ወገን፣ ንዘለዓለም ዓለም ካብ ዘመን ዘመን፣ ተባረኽ ተወደስ ክበር ተመስገን። ንዘለዓለም ዓለም ካብ ዘመን ዘመን፣ ተባረኽ ተወደስ ክበር ተመስገን። ኣብ ኩሉ ዘሎ ጎይታ፣ ንሰማይ ገጸይ እንተደየብኩ፣ ስኻ ኣብኡ ኣሎኻ። መንጸፈይ ናብ ሲኦል ተንጸፍኩ፣ እንሆ ኣብኡ ኣሎኻ። ሰማይ ሰማየ ሰማያት ክሕዙኻ ዘይክእሉ፣ ብሓደ እዋን ኣብ ኩሉ ቦታ ምልኣትካ ትህሉ። ስምካ ክባርኾ ደጋጊመ፣ ብዕብየት ግርማኻ ተገሪመ፣ ኣብ ሰማይ ምድርን ብኹሉ ወገን፣ ካብ ዘለዓለም ዓለም ካብ ዘመን ዘመን፣ ተባረኽ ተወደስ ክበር ተመስገን። ካብ ዘለዓለም ዓለም ካብ ዘመን ዘመን፣ ተባረኽ ተወደስ ክበር ተመስገን። ኩሉ ዝኽእል ድማ እዩ። ንሰማይ ምድሪ ኣብኡ ዘሎ ብቓልካ ዝፈጠርካ፣ እዚ ኩሉ ጽቡቕ ዝርአ ዝርአ ዝገበርካ፣ ሓይልኻን ክእለትካን ጥበብካን ብጭራሽ ዘይምርመር፣ በዓል ምሉእ ስልጣን ጎይታ ኢኻ፣ ምሕረትካ ትገብር። ስምካ ክባርኾ ደጋጊመ፣ ብዕብየት ግርማኻ ተገሪመ፣ ኣብ ሰማይ ምድርን ብኹሉ ወገን እናጠዋዕና፣ ዘለዓለም ዓለም ካብ ዘመን ዘመን፣ ተባረኽ ተወደስ ክበር ተመስገን። ንዘለዓለም ዓለም ካብ ዘመን ዘመን፣ ተባረኽ ተወደስ ክበር ተመስገን። ንዘለዓለም ዓለም ካብ ዘመን ዘመን፣ ተባረኽ ተወደስ ክበር ተመስገን። ንዘለዓለም ዓለም ካብ ዘመን ዘመን፣ ተባረኽ ተወደስ። ወዲ ክበር ተመስገን። ስምካ ምስጋና እዩ ኣየቋርጽን፣ ክዝምር እየ ኣይብል። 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 ኣሜን። ስምካ ምስጋና እዩ ኣየቋርጽን፣ ክዝምር እየ፣ ኣሜን፣ ኣይብል። ኣሜን፣ ኣሜን። ስምካ ምስጋና እዩ ኣየቋርጽን፣ ክዝምር እየ ኣይብል። ስምካ ምስጋና እዩ ኣየቋርጽን፣ ክዝምር እየ ኣይብል። ስምካ ምስጋና እዩ ኣየቋርጽን፣ ክዝምር እየ ኣይብል። ስምካ ምስጋና እዩ ኣየቋርጽን፣ ክዝምር እየ። እስኪ እናዘመርና ብልብና እናመስገና፣ ስምካ ምስጋና እዩ ኣየቋርጽን፣ ክዝምር እየ ስባይ። ስምካ ምስጋና እዩ ኣየቋርጽን፣ ክዝምር እየ ኣይብል። ስምካ ምስጋና እዩ ኣየቋርጽን፣ ክዝምር እየ ኣይብል። ስምካ ምስጋና እዩ ኣየቋርጽን፣ ክዝምር እየ ኣይብል። ስምካ ምስጋና እዩ፣ ስምካ ምስጋና እዩ ኣየቋርጽን፣ ክዝምር እየ ኣይብል። ምስጋና እዩ፣ ስምካ ምስጋና እዩ ኣየቋርጽን፣ ክዝምር እየ ኣይብል። እስኪ ልብና እናመስገና፣ ኣየቋርጽን፣ ክዝምር እየ ኣይብል። ስምካ ምስጋና እዩ ኣየቋርጽን፣ ክዝምር እየ ኣይብል። ኣሜን። ስምካ ምስጋና እዩ ኣየቋርጽን፣ ክዝምር እየ ኣይብል። ስምካ ምስጋና ኣየቋርጽን፣ ክዝምር እየ ስቕ ኣይብልን። ሃሌሉያ። ክብሪ ንኣምላኽ ይኹን። ደው ኢልና ከለና ኣብ ቀዳማይ ቆሮንጦስ 13 ምዕራፍ መጽሓፍ ቅዱስና ሒዝና ኣብ ዘለናዮ ደው ንበል። ቀዳማይ ቆሮንጦስ 13 ቁጽሪ 5። ሎም መዓልቲ ናይ ንግሆን ናይ ምሸትን ብዛዕባ እምነት ክንርኢ ኢና። እግዚኣብሔር ከኣ በዚ እምነት ብዙሕ ክዛረበና እዩ። ብዛዕባ እምነት ክንሓስብ ከለና፣ እቶም ኩሎም እተመስከረሎም ብምንታይ ተመስኪርሎም? ብእምነት እዩ ተመስኪርሎም። ስለዚ ናብ እምነት ኢና ተጸዊዕና፣ ብእምነት ከኣ ክንነብር ናይ እግዚኣብሔር ፍቓድ እዩ። ሎም መዓልቲ ናይ ንግሆ ክልተ፣ ናይ ምሸት ክልተ ክንርኢ ኢና። መኻይዲ እምነት ዝብል ክንርኢ ኢና። እምነት ኣብ ህይወትና ክህሉ ከሎ መኻይዲ ኣለዎ፣ ንሱ ክንርኢ ኢና። ከንብቦ እየ ብስም ጎይታ። ብእምነት እንተ ኣሊኹም ርእስኹም ፈትኑ፣ ርእስኹም መርምሩ። ወይስ የሱስ ክርስቶስ ኣባኻትኩም ከም ዘሎ ዶ ብርእስኹም ኣይትፈልጡን ኢኹም? እዚ እንተ ዘይኮነስ መኸታ ዘይተጽንዑ ኢኹም ይብል። ክደግሞ እየ። ብእምነት እንተ ኣሊኹም ርእስኹም ፈትኑ፣ ርእስኹም መርምሩ። እምነት ዘለዎ ሰብ እንታይ ከም ዘለዎ ክንርኢ ኢና። እስኪ ኩላህና ንጸሊ እስኪ ኣእዳውና ኣልዒልና። ሃሌሉያ። እዚ ቦታ እዚ ብእግዚኣብሔርን ብናቱን ዘበለ ክግዛእ፣ ኣብ ውሽጢ ህልውና ናቱ፣ ኣብ ውሽጢ ክብሪ ናቱ ክንኣቱ። እስኪ ተዛረቡ ከምኡ ኢልኩም። እግዚኣብሔር እዚ ቦታ እዚ ብናይ ክብርኻ ደመና ኣጎልብቦ፣ ህልውናኻ ኣብዚ ቦታ እዚ ይውረድ እስኪ በሉ። ሃሌሉያ። ቅዱሳን ኣእዳው እስኪ ኣልዕልዎ ኣብ ቅድሚ እግዚኣብሔር። ሃሌሉያ። ንደልየካ ኣለና እዚ መዓልቲ ኸኣ ንዓ። ንጸምኣካ ኣለና። እዚ መዓልቲ እዚ ኸዓ ንዓ ኣኣንጊህካ ትዛረብ ኢኻ እሞ ሎሚ እውን ተዛረበኒ እስኪ በልዎ። እግዚኣብሔር ሎሚ እውን ዝበሃል ኣለዎ። ኩሉ ግዜ ኣብ ዘመናት ኩሉ እግዚኣብሔር እናተዛረበ ዝመጸ እግዚኣብሔር እዩ። ኣቦ ይገብር ኣነ ኸዓ እገብር ኢሉ ጎይታ የሱስ ክርስቶስ። እግዚኣብሔር ካልእ ዋኒን የብሉን። ዋኒኑ ሰብ እዩ፣ ምስ ሰብ እዩ ጉዳዩ። ሃሌሉያ። እዚ መዓልቲ እዚ ኸዓ ምስ ነፍሲ ወከፍና ጉዳይ ኣለዎ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሕጉስ እየ ካብ መጠን ንላዕሊ የሱስ ረኺበ፣ ካልእ እንታይ የድሊ? ክንዲ ኩሉ ንዑ ረኺበ እነብር ኣለኹ ብኹሉ ዓጊበ። ሕጉስ እየ ካብ መጠን ንላዕሊ የሱስ ረኺበ፣ ካልእ እንታይ የድሊ? ክንዲ ኩሉ ንዑ ረኺበ እነብር ኣለኹ ብኹሉ ዓጊበ። እስኪ ንእመን ዘበልና። ሕጉስ እየ ካብ መጠን ንላዕሊ የሱስ ረኺበ፣ ካልእ እንታይ የድሊ? ክንዲ ኩሉ ንዑ ረኺበ እነብር ኣለኹ ብኹሉ ዓጊበ። ብወርቂ ብሩር ኣይተዓደግኩን፣ ወዲ ሰማይ መጻተኛ ኣይኮንኩን። ሳላት ገንሸል ሳላት ደሙ ኣነስ ድሒነ ኣሎኒ ማሕተሙ። ሕጉስ እየ ካብ መጠን ንላዕሊ የሱስ ረኺበ፣ ካልእ እንታይ የድሊ? ክንዲ ኩሉ ንዑ ረኺበ እነብር ኣለኹ ብኹሉ ዓጊበ። ሕጉስ እየ ካብ መጠን ንላዕሊ የሱስ ረኺበ፣ ካልእ እንታይ የድሊ? ክንዲ ኩሉ ንዑ ረኺበ እነብር ኣለኹ ብኹሉ ዓጊበ። መን ኣሎኒ ንዓይ ብዘይካኡ? ኩሉ መዓልቲ ምርጫይ ምስኡ። ኣይሓድጎን መተካት ኣብሉን፣ ከም የሱስ ዝበለ የልቦን ኣይረኹን። ሕጉስ እየ ካብ መጠን ንላዕሊ የሱስ ረኺበ፣ ካልእ እንታይ የድሊ? ክንዲ ኩሉ ንዑ ረኺበ እነብር ኣለኹ ብኹሉ ዓጊበ። ሕጉስ እየ ካብ መጠን ንላዕሊ የሱስ ረኺበ፣ ካልእ እንታይ የድሊ? ክንዲ ኩሉ ንዑ ረኺበ እነብር ኣለኹ ብኹሉ ዓጊበ። ሃሌሉያ። ነቲ ደገ ምድሓን ዝኸፈተልና እስቲ ንባርኮ። ሃሌሉያ። ዝኸፈተለይ ደገ ምድሓኑ የሱስ ጎይታ እዩ፣ የሱስ ንበይኑ። ተቐቢለዮ ከም ጎይታ መድሕነይ፣ ከም ወሓዚ ሩባ ኮይኑሎ ሰላመይ። ሕጉስ እየ ካብ መጠን ንላዕሊ የሱስ ረኺበ፣ ካልእ እንታይ የድሊ? ክንዲ ኩሉ ንዑ ረኺበ እነብር ኣለኹ ብኹሉ ዓጊበ። ሕጉስ እየ ካብ መጠን ንላዕሊ የሱስ ረኺበ፣ ካልእ እንታይ የድሊ? ክንዲ ኩሉ ንዑ ረኺበ እነብር ኣለኹ። ሃሌሉያ። ጽጋብ፣ ጽጋብ ኢኻ የሱስ። ዕጋበት ኢኻ የሱስ። ምልኣት ኢኻ የሱስ። ዓይኒ ማይ ኩሉ ነገርና ኢኻ የሱስ። ድሕሬኻ እንምነዮ የሎን፣ ድሕሬኻ እንብህጎ የሎን። ድሕሬኻ እንመርጾ የሎን። እስኻ ኣብ ምርጫ ዘይትኣቱ እንኮ እግዚኣብሔር ንባርኸካ ኣሎና። ምልኣትና ኢኻ እስኻ፣ ጽጋብና ኢኻ፣ ነመስግነካ ኣሎና። ከምቲ ስምዖን እቲ ኣረጊት ምስ ሓቖፈካ፣ እዚ ንኣህዛብ ብርሃን ንህዝብኻ እስራኤል ክብረት፣ ዓይነይ ካብ ረኣየቶ ደጊም ኣፋንዎ ንባርያኻ ዝበለ የሱስ፣ ንስኻ ምልኣት ኢኻ። ንስኻ ጽጋብ ኢኻ የሱስ። ድሕሬኻ ዝምነዮ ምኞት የለን። ድሕሬኻ እንብህጎ ባህጊ የለን። ብድሕሬኻ እንደልዮ ነገር የለን። ብሓቂ ሰብኣይ እዚ እቲ ንእስራኤል ክብረት፣ እቲ ንኣህዛብ ብርሃን ኣዒንተይ ካብ ረኣያ ደጊም ንባርያኻ ብሰላም ኣፋንዎ በለ። ብሓቂ ብድሕሬኻ እንምነዮ ነገር የለን። ምልኣትናን ጽጋብናን የሱስ፣ ክብሪ ንስምካ ይኹን። እዚ መዓልቲ እዚ ኸኣ ንጽሊ ኣለና፣ ዎ እግዚኣብሔር ቃልካ ይገለሃልና። ምኽፋት ቃልካ የብርህ፣ ምስትውዓል ከኣ ይህብ ከም ዝተጻሕፈ፣ ብቓልካ ዝርከብ ብርሃን ኣብዚ ቦታ እዚ ይብራህ ንጽሊ ኣለና። ካብ ድንቁርና ክንወጽእ፣ ካብ ዘይምፍላጥ ክንወጽእ፣ ብርሃን ቃልካ ኣብዚ ቦታ እዚ ይብራህ። እግዚኣብሔር ኣምላኽና ንጽሊ ኣሎና፣ እዚ መዓልቲ እዚ እውን ኣብ መንጎና ንስኻ ኩን። ዘስተምህረና ጽቡቕ መንፈስ ኣብ መንጎና ስለ ዘሎ ኸኣ ንባርኸካ ኣሎና። ክብሪ ኩሉ ንቅዱስ ስምካ ይኹን፣ ብጎይታ ብየሱስ ስም ኣሜን። እግዚኣብሔር ይባረኩም። ኣብ ዘለኹም ኮፍ በሉ። ብእምነት ከም ዘለና ርእስና ክንፍትን ከለና ወይ ከዓ ክንምርምር ከለና፣ እቶም ምስ እምነት ዝኸዱ መኻይዲ ኢና እነስተውዕል ማለት እዩ። እቲ ሓደ ምስ እምነት ዝኸይድ ሎም መዓልቲ እንሪኦ ምእዛዝ ዝብል እዩ። ምእዛዝ እስኪ ንበል። ኣብ እምነት ኣብ ዘለዎ ኣብኡ እንታይ ክህልው ኣለዎ? ምእዛዝ ወይ ከዓ ብያዕቆብ ኣበሃህላ እምነት ብዘይ ግብሪ እንታይ እያ? ምውት እያ ይብል። ስለዚ እምነት ጥራሕ እንድሕር ደኣ ኮይኑ ያዕቆብ ክገልጾ ከሎ ብዛዕባ ምእማንካ ኣይትገረም፣ ኣጋንንቲ እንታይ ይገብሩ እዮም? ይኣምኑ እዮም። ስለዚ ኣብ ኣማኒ ትቕመጥ እምነት ግን እንታይ ዓይነት እያ? ስጋዕ ምእዛዝ ትኸይድ እምነት። ኣሜን። ነቲ ዝሰማዕናዮ እምነት ንእዘዞ ማለት እዩ። ክብሪ ንኣምላኽ ይኹን። እታ ምእማን ብምስማዕ ቃሉ ኢና ንረኽባ። ሮሜ 10:17 እምነት ካብ ምንታይ እያ? ካብ ምስማዕ። ምስማዕ ከዓ ብቓል ክርስቶስ ይብል። ስለዚ እቲ ሓንቲ መኻይዲ እምነት ግብሪ ወይ ከዓ ምእዛዝ እንብሎ እዩ። ኣብ ቀዳማይ ተሰሎንቄ ክንርኢ ከለና ቀዳማይ ምዕራፍ መኻይዲ እምነት፣ መኻይዲ ፍቕሪ፣ መኻይዲ ተስፋ ኣብኡ ተጻሒፉ ኣሎ። ሓቀይ? መኻይዲ እምነት እንታይ ኢልዋ ኣሎ? ግብሪ። መኻይዲ ተስፋ ትዕግስቲ፣ መኻይዲ ፍቕሪ ኸዓ ጻዕሪ። እምነት ኣብ ዘለዎ ግብሪ ክትህልዋ ኣለዋ ወይ ምእዛዝ ክትህሉ ኣለዋ። ስለዚ እምነት ብግብሪ እያ ትፍጸም፣ ፍቕሪ ኸዓ ብጻዕሪ እያ ትፍጸም፣ ተስፋ ኸዓ ብትዕግስቲ እያ ትፍጸም ይብለና። ኣምላኽ ይመስገን። ስለዚ መኻይዲ ማለት እዩ። እምነት ዘለዎ ምእዛዝ ከርኢ ኣለዎ። ፍቕሪ ኣለኒ ዝብል ከዓ እናተዛነኻ ዝፍጸም ፍቕሪ የለን። ሓቀይ? እናተዛነኻ ድያ ትፍጸም ፍቕሪ? ኖ። ምኽንያቱ ንጸላኢኻ እንታይ እያ ትብል? ኣፍቅር። ስለዚ እናተዛነኻ ዘይኮነስ ጻዕሪ ኣለዋ። ስለዚ መኻይዲ ፍቕሪ ጻዕሪ ገይርዋ ኣሎ። መኻይዲ ተስፋ ከዓ ብትዕግስቲ ኢኻ ትረኽባ። መኻይዲ እምነት ከዓ ግብሪ። እስኪ ኩላህና ኣብ ዕብራውያን 11 ቁጽሪ 8 ብዛዕባ ኣቦና ኣብርሃም ኣብኡ ተጻሒፉ ኣሎ። ኣብርሃም መቸም ኩላህና ከም እንፈልጦ ኣብ 75 ዓመቱ፣ ወዲ 75 ዓመት ክንቀሳቐስ ኣይፈቱን እዩ። ሓቀይ? ሓቂ ድዩ እዚኣ? ሓቂ ተዛረቡ። ብዙሓት ከይንህሉ ንኽእል ኢና፣ ግን ኣብ 75 ዓጽመይ ዶ ክርሕቕ ገለ እዮም ዝብሉኻ። ክንቀሳቐሱ ኣይፈትዉን እዮም። ኣብቲ ዘለዎ ክኾኑ እዮም ዝደልዩ። ኣምላኽ ኣብ 75 ዓመቱ መጺኡ እተን ዝተዛረቦ ኸዓ ኣነ ናብ ዘርእየካ ምድሪ ውጻእ ዝብል እዩ። ናብ ዘይፈልጦ ክንደይ መዓልቲ ክወስደሉ እዩ? ክንደይ ግዜ ክወስደሉ እዩ? ብዘይፈልጦ ነገር ኣምላኽ ኣንቂልዎ። ናይ ዕብራውያን ጸሓፊ ብዘገርም ነገር ኣቐሚጥዋ ኣሎ። ቁጽሪ 8 ረኣዩ። 11:8። ኣብርሃም ናብቲ ንርስቲ ክቕበሎ እተኣመመሉ ስፍራ ክወጽእ ምስ ተጸውዐ ብእምነት መልኡለይ። እምነት ምስ ምንታይ ንረኽባ ኣለና? ምስ ምእዛዝ። ናብቲ ንርስቲ ክቕበሎ እተኣመመሉ ስፍራ ክወፅእ ምስ ተጸውዐ ብእምነት ተኣዘዘ። ሕራይ በለ፣ እገብሮ በለ፣ ነቲ ኣምላኽ ዝበሎ እሰምሮ በለ። ስለዚ እምነት ክትህሉ ከላ ኣብ ህይወትና እታ ንሪኣ ምእዛዝ እያ። ምእዛዝ። እምነት ብምእዛዝ እያ እትዓዪ ክብል እየ ደልየ፣ ወይ ከዓ እምነት ብግብሪ እያ እትፍጸም። እምነት ምእዛዝ እንተ ደኣ ኣለዋ፣ ያዕቆብ ከምዚ ኢሉ ኣሎ፣ ጥዕይቲ እምነት፣ ምልእቲ እምነት፣ ፍጽምቲ እምነት ከዓ ይብላ። እንታይ ክህልዋ ከሎ? ምእዛዝ ዝበሃል ነገር ክህልዋ ከሎ። ነዚ እዩ ሮሜ 1:5 እንታይ ይብል? ስለ ስሙ ኣብ ኩሎም ኣህዛብ ምእዛዝ እምነት ክንተክል ትብል። እንታይ ክንተክል? ምእዛዝ እምነት ክንተክል። እምነት ኩሉ ግዜ ምስ ምእዛዝ ክትረኽብዋ ኢኹም። እምነት እምነት ዝገብራ ምእዛዝ ስለ ዘሎ እዩ። ብዘይ እምነት እንረኽባ፣ ብዘይ ምእዛዝ እንረኽባ እምነት ጎደሎ እምነት እያ። ምእዛዝ እምነት ንኹሎም ኣህዛብ እተነግረ ኸዓ ይብል ኣብ ሮሜ 16 እንድሕር ደኣ ደሊኹሞ። ስለዚ ናይ እግዚኣብሔር ቃል ኣብ ህይወትና ምስ መጸ ህያውነት ዝለብስ ብኣሜን እዩ። ኣሜን እስኪ በሉ፣ ነዚ ቤተሰብ ኣሜን ምልዎ። ኣሜን። ማርያም ኣሜን ምስ በለት እቲ ክኸውን ዘይግብኦ ዘይነበረ ካብ ታሪኽ ፍጥረትን ተሰሚዑ ዘይፈልጥ እኳ እዩ። ተኣምራት እዩ ሓቀይ። እግዚኣብሔር ባዕሉ ትእምርቲ ክህበኩም እዩ ዝብል ኣብ ኢሳያስ ትንቢት ብዛዕባ ጎይታና የሱስ ክርስቶስ። ትእምርቲ ማለት ከዓ ካብ ፍጥረት ዓለም ኮይኑ ዘይፈልጥ፣ ነዚ ኮይኑ ዘይፈልጥ ክኸውን ዘይክእል ነገር ብምንታይ ኢና ነኹኖ? ኣሜን። ኣሜን በሉ እስኪ። ብኣሜን ኢኻ ተግብሮ። ሰብ ተሰሎንቄ ቃል እግዚኣብሔር ምስ ሰምዑ ብኡ ብኡ ዝእዘዙ ሰባት ነይሮም። ብኡ ብኡ ዝእዘዙ። ስለዚ ጳውሎስ እንታይ ኢልዎም? እቲ ቃል ምስ ሰማዕኩሞ ክሰምዕዎ ከለኹም ከም ቃል ሰብ ዘይኮነ ከም ቃል ኣምላኽ ጌርኩም ሰሚዕኩሞ ኢሉ። ኣሜን ዶ? ቃል እግዚኣብሔር ኣብ ህይወትና ክሰርሕ እንተ ደኣ ኮይኑ ከም ቃል ሰብ ዘይኮነ ከም ቃል ኣምላኽ ጌርና ክንወስዶ ከለና እዩ። ሃሌሉያ። ብድሕሪኡ እንታይ ኢሉ መሲልኩም? እቲ ዝሰማዕኩምዎ ቃል እትኣምንዎ ዘለኹም ኣባኻትኩም ከዓ ዝዓዪ ዘሎ ኢልዎም። ሃሌሉያ። ቃል እግዚኣብሔር መዓስ እዩ ዝዓዪ? ምስ ኣመናዮ። ምስ ኣመናዮ ናይ ምዕያይ ስራሕ ይጅምር። ሃሌሉያ። እቲ እትኣምንዎ ዘለኹም ኣባኻትኩም ከዓ ዝዓዪ ዘሎ እያ ትብል። ቃል እግዚኣብሔር ኣሜን ምስ በልካ እዩ ዝዓዪ። ምስ ተኣዘዝካ እዩ ዝዓቢ። እነኹ፣ እነኹ ነዚ ዘይከኣል ነገር፣ ነዚ ዘይከውን ነገር፣ ነዚ ቅድሚ ሕጂ ዘይተፈጸመ ነገር እነኹ ኢላ ማርያም። ኣነ ባርያኻ እግዚኣብሔር እነኹ ኢላ። ኣሜን እንድሕር ደኣ ኢልና ቃል እግዚኣብሔር ኣብ ህይወትና ተፈጻምነት ይረክብ። እቲ ዘይከውን ዝበሃል ኣብ ህይወትና ዘሎ ነገር እውን ሕጂ እንተኾነ ኣሜን እንተ ኢልናዮ እግዚኣብሔር ይገብሮ እዩ። ሃሌሉያ። ኣቦና ኣብርሃም ሲ ከመይ ገይርዎ እግዚኣብሔር መሲለኩም? ኣብርሃም እንዲ ነይሩ ሽሙ። ኣብርሃም ማለት ዓበ ኣቦ ማለት እዩ። ሃ ምስ ወሰኸላ ኣብርሃም ዶ ኮይና? ኣብርሃም ማለት ከዓ ኣቦ ብዙሓት ማለት እዩ። ስለዚ ንኣብርሃም ክጽውዖ ከሎ ኣብርሃም ይብሎ። እንታይ ማለት እዩ? ኣቦ ብዙሓት ይብሎ። እሱ ከዓ እንታይ ክብል ጀሚሩ? ኣቤት ክብል ጀሚሩ። ኣቤት እስኪ በሉ። ኣቤት። ቃል እግዚኣብሔር ኣብ ህይወትና ዝዓዪ ኣምላኽ እንታይ ይገብር መሲልኩም? ከንቀናቃንቀና ኣለዎ። ኣቤት ከብለና ኣለዎ። ኣሜን ከብለና ኣለዎ። ኣብርሃም ይብሎ። ኣቤት ክብል ጀሚሩ። እንታይ ማለት እዩ? ኣቦ ብዙሓት። ኣቤት። እምነት ማለት ኣቤት ማለት እዩ። እነኹ ክትብል ከለኻ እዩ እግዚኣብሔር ነቲ ቃሉ ተፈጻምነት ዘልብሶ። ሃሌሉያ። እምነት ምስ ምንታይ እያ ትዓዪ? ምስ ምእዛዝ። ምእዛዝ እንድሕር ደኣ ኣብ ህይወትና ጌርና ናይ እግዚኣብሔር ሓይሊ ንርኢ ኢና። ሃሌሉያ። ጴጥሮስ ዘክርዎ፣ ጴጥሮስ ዘክርዎ። ሙሉእ ለይቲ እንታይ እዩ ድብል? ክገፍፍ ሓዲሩሲ ሓንቲ እኳ ኣይሓዘን። ጎይታ ናብቲ ቦታ መጺኡ። ድሓር እንታይ ኢልዎ መሲለኩም? እዛ ጃልባኻስ ክጥቀመላ እንዶ ፍቐደለ ኢልዎ። ንመን ክትልምኑ ይሕሸኩም? ድሓን ንዘሎ ዶ ዋላ ኣብ ኦፊስ ክትከዱ ከለኹም ከመይ ኣሎ እዚ ሓለቓ ዶ ትብሉ ሓቀይ? ገለ ከተፍቅዱ ተደሊኹም ሲ ጽቡቕ ሙድ ክህልዎ ኣለዎ ሓቀይ ሰብ። ጴጥሮስ ኣብዛ ግዜ እዚኣ ደይሰለጦ ሰብ እዩ። ለይቱ ሰዊኡ ክድቅስ ዝደሊ ዘሎ ሰብ እዩ። ኣነ ግርም እዩ ድብለኒ። ሕራይ ምባሉ ግርም እዩ ድብለኒ። ኣቱም ኣሕዋተይ፣ ኣብቲ ኣጀንዳን ምኽሪ ኣምላኽን እንድሕር ኣለና ኣይነምልጥን ኢና። ሕራይ ምባሉ ብጣዕሚ እዩ ዝገርመኒ። እንዳምባኻ እኮ ሕራይ ትብል ከተቕርበሉ፣ ክንደይ ደቓይቕ ክወስድ እዩ ክሰብኽ? ሕራይ ኢሉ ኣመቻችእሉ። ደሓር ጎይታ ክሰብኽ ጀሚሩ። ክሰብኽ ከሎ፣ ክዛረብ ከሎ፣ ህያውነት ናይቲ ቃል ከዓ ክርኢ ጀሚሩ ጴጥሮስ። ክንደይ ዘገርም ነገር እዩ ክብል ጀሚሩ። ለካ እግዚኣብሔር ከዓ ናብኡ ክመጽእ እዩ፣ ጎይታ ከዓ ናብኡ ክመጽእ እዩ። ደሓር እንታይ ኢልዎ መሲልኩም? ጴጥሮስ ኢልዎ፣ ሕጂ መርበብካ ንምግፋፍ መቓጥንካ ደርቢ ናብቲ ባሕሪ ኢልዎ። ሓደ ሓደ ግዜ እግዚኣብሔር ልዕሊ ተመኩሮና እዩ ዝወፅእ። ብተመኩሮ ጴጥሮስ እንድሕር ደኣ ኮይኑ ኣብቲ ጸልማት ኢኻ ዓሳ ትገፎም፣ ምኽንያቱ ምስ ጸልመተሎም ኩሎም ኣብቲ ላዕሊ ክመጹልካ እዮም። ብርሃን ምስ ረኸቦም ከኣኒ ውሽጢ እዮም ዝተከሉ። ግን ጸገም የለን፣ እግዚኣብሔር ልዕሊ ኩነታት እዩ። ልዕሊ ሕጊ ክገብር ይኽእል እዩ። ካብቲ ንርድኦ ነገር ወፃኢ ክገብር ይኽእል እዩ። ድሓር ጴጥሮስ እታ ዝበላ እዚኣ እያ። መርበብ ኣሲርዋ እዩ። እምነት ማለት እንታይ ማለት ኢና ንብል ዘለና? ምእዛዝ። ስለዚ ከም ዝኣመነ ብምንታይ ንፍለጦ ንጴጥሮስ? ብምእዛዙ። ድሓር እንታይ ኢልዎ? መምህር ጎይታ ኢልዎ። ለይቲ ብምልእታ ጽዕርና ዝሓዝና የለን፣ ብቓልካ ግና፣ ብቓልካ እስኪ በሉ። ሃሌሉያ። ለውጢ ዘምጽእ ናይ እግዚኣብሔር ቃል እዩ። ኣብ ህይወትና ቃሉ ክመጽእ ከሎ ንለውጢ እዩ ዝመጽእ። ሃሌሉያ። ሓንቲ ቃል ተዛረብ ወደይ ከዓ ይሓዊ ኢሉ። እቲ ቃል ሒዝዎ ዘሎ ሓይሊ፣ እቲ ቃል ሒዝዎ ዘሎ መለኮታዊ ነገር ኣሎ ኣብቲ ቃል። ብቓልካ ለይቲ ብምልእታ ጽዒረ ዝሓዝኮ የለን፣ ሕጂ ግና ብቓልካ ንመርበበይ ድርብዮ ኢሉስ ክሓጽብ ከሎ እንዲ ድብል ኣሲርዎ እኮ እያ፣ ጠማሚርዋ እዩ። ክትፈትሕ እንድሕር ደኣ ኺልካ ክትሕዝ ትኽእል ኢኻ። እምነት ከዓ ምስ ምንታይ እያ ትኸይድ? ምስ ምእዛዝ። እ? ምስ ምእዛዝ። ፈትሕዎ። ድሓር እንታይ ይብል እቲ ጽሑፍ? ደስ እያ ትብለና። ኣብ ሉቃስ 5ይ ምዕራፍ ረኣይዋ። እዚ ምስ ገበሩ እያ ትብል። እምነት እንታይ እያ ተምጽእ? ግብሪ እያ ተምጽእ። እዚ ምስ ገበሩ ኣዝዩ ብዙሕ ዓሳ ሓዙ ይብል። ሽዑ እቲ ጽሑፍ እንታይ ይብል? በቃ ንደቀ መዛሙርቶም ነቶም ኣዕሩኽቶም ሰብርኮም ክሳዕ ዘመላኽትዎም ይብል። እቶም ዓሳሲ ንጴጥሮስ እንታይ ገይሮሞ? ተዘይሰሓብናዮ በቃ በዚሑ፣ በዚሑ፣ በዚሑ። ነግረኩም ኣለኹ፣ ኣምላኽ እንድሕር ተጠቒሙልኩም ክጠቕመኩም እዩ። ጃልባኹም እንድሕር ተጠቒሞ፣ ህይወትኩም እንድሕር ጠቒምኩሞ፣ ቤትኩም እንድሕር ንቤቱ ንዕኡ ጠቒምኩም፣ ግዜኹም እንድሕር ደኣ ንዕኡ ሂብኩም፣ ድቃስኩም ግዜ ንዕኡ እንድሕር ደኣ ሂብኩም፣ ዝኾነ ነገር ስለ ኣምላኽ እትገብርዎ ዘበለ ብኻሕሳ ክመጽእ እዩ። ጃልባኻ ተጠቒሙ ዝገድፈካ ኣይኮነን ንሱ። ታቦት ኣብ ቤት ዖቤድ ኤዶም ምስ ኣተወ እንታይ ገይሩ? ንቤቱን ንብዘሎ ነገርን ባረኸሉ፣ ባረኸሉ እስኪ በሉ። እቲ ኣብ ውሽጥና ዝኣተወ እግዚኣብሔር ክባርኸና እዩ ዝኣቱ። ቤትና ተተጠቒሙሉ ክባርኸና እዩ። ግዜና ተተጠቒሙሉ ክባርኸና እዩ። ሰዓትና ተተጠቒሙሉ ክባርኸና እዩ። ክብሪ ንስሙ ይኹን። ሃሌሉያ። ስለዚ ሕጂ ተጠቒመላ እየ እሞ ኪድ ድብለካ ኣይኮነን። እንታይ ድዩ ድብል እቲ ጽሑፍ? እቲ ንስሙ ኢልኩም ዝገበርኩምዎ ዝረስዕ ገፋዒ ኣይኮነን። ጽሕፎ እዩ፣ ይምዝግቦ እዩ እዩ ዝብል ዘሎ። ሃሌሉያ። እዚ ምስ ገበሩ ብዙሕ ዓሳ ሓዙ። ለውጢ ዘምጽእ ምእዛዝ እዩ። ምእዛዝ ኣብ ህይወትና እናመጸ ክመጽእ ከሎ ኣብ ህይወትና፣ ኣብ ናብራና፣ ኣብ ኣገልግሎትና፣ ኣብ ሓዳርና ለውጢ እንዳረኣና ክንመጽእ ኢና። ለውጢ ዝደሊ ክንደይ ኣሎ? ለውጢ ብምእዛዝ እዩ። ኣብ ዝተወደአ ምጅማር ክከኣሎ እግዚኣብሔር እስኻ ክትእዘዝ ክትክእል ኣለካ። ሃሌሉያ። ወይኒ እምበር የብሎምን ምስ ተባህለ፣ ተወዲኡ ምስ ተባህለ፣ ንሱ ዝብለኩም ስምዑ እዩ። ኣሜን። ደስ እዩ ድብለካ። ንሱ ዝብለኩም ስምዑ። ንሱ ገባሪ ኩሉ እዩ። ንሱ ዝብለኩም ስምዑ ኢላ ማርያም ኣረኪባቶም ነቶም ተዓጠቕቲ። እቶም ተዓጠቕቲ ከዓኒ እፈልጡ እዮም ወይኒ ከመይ ጌርካ ከም ዝስራሕ። ኣብዛ ሰዓት እዚኣ ግና ማይ ምልእዎ ተባሂሎም። እንታይ እዩ ንሱ ግዲ? መዛዝ ባበሉ በጃኹም። ወይኒ ክትጽበ ማይ መሊእኻሲ፣ ወይኒ ክትጽበ ኣብ ዝተወደአ ነገር ምጅማር ዝኽእለሉ እዩ ንሱ። ግን ምሳና ክሰርሕ ከሎ ክንእዘዝ ተኽኢልና እግዚኣብሔር ይኽእል እዩ። እኽእል እዩ። ኣብ መንጎ እምነትን ኣብ መንጎ ምእዛዝና፣ ድሕሪ ምእማንና ምእዛዝና ዘሎ እዩ ነገራት ዘነቓንቕ። ስለዚ እንታይ ኢሎም? እቲ ማይ ስቕ ኢሎም ክመልእዎ ጀሚሮም። ዝገርሙ እዮም። መሊኦሞ። ሕጂ ኸዓ ቅድሕዎ እሞ ነቦ ዳስ ሃብዎ ተበሎም፣ ጥርጥር የለን፣ ቀዲሕካ ምውሳድ እዩ። እቲ ዝገርም ነገር እዚ እዩ። ጎይታ ክሰርሕ ከሎስ ካብቲ ዝሰርሖ ከባቢ ኣይንርሓቕ። ኣሜን። ኣብ ገዛእ ቤቱ፣ ኣብ ገዛእ ቤቱ ኣቦ ዳሲ ካበይ ከም ዝኾነ ይፈልጥን ነይሩ። ኩሉ ግዜ ብጥቓ ጎይታ ንኹን፣ ክገብርን ክዓይን ከሎ ክንርእዮ። እቶም ተዓጠቕቲ ይፈልጡ ነበሩ ይብል ሓቀ። ኣቦ ዳስ ግን ካበይ ምዃኑ፣ ኣብ ገዝኡ ዝግበር ዘሎስ ዘይፈልጥ። ብዙሕ ግዜ መጽሓፍ ቅዱስ ርኢኹም ኣለኹም፣ ኣብ ቤቶም መጽ የሱስ ዘይተጠቐሙ፣ ጎረባብቲ መጺኦም ተጠቐሙ። ከም በዓል ስምዖን ለምጻም ርኢኹም ኣለኹም። ለምጻም እንድዩ። ግን ሓጢኣተኛ ሰበይቲ ብዛዕባኡ ሰሚዓ ኣብ ገዝኡ ተጠቒማ ኸይዳ። እሱ ግን ብለምጹ ነጊረኩም እየ። ዋ፣ እስኻ ኸዓ ለምጻም ኢኻ፣ ክትነጽህ ይግባኣካ እዩ ኣይብልን እዩ ጎይታ። ትፈልጡ ኢኹም። ኣይትንክፈካን፣ ኢደይ ኣየንብርን እዩ። ኣነ ነጊረኩም እየ ብቐዳማይ፣ ነቲ ዕውር ኣብኡ ደንበርበር እንዳበለ ክመጽእ ከሎ፣ እንታይ ክገብረልካ ትደሊ ኣለኻ ኢልዎ ምሽ? ንዕውር ዶ ትብሎ ኢኻ? ግን ምልማን ዘዋጽኦ ተኾነኸ? የሱስ ኢዱ የንብረልካን እዩ። እንታይ ኣምሲሉ? ባዕልኻ ክርኢ ክትብል ኣለካ። ባዕልኻ ኢኻ ትብላ፣ እታ ትደልያ ባዕልኻ ኢኻ ትብላ። ሰብ እዚ ብምልማን ብዙሕ ዝእክብ ተኾነኸ? ርእዩ ጽባሕ ንግሆ ሲ፣ ኣርእና እዚ ሰብኣይ ብዙሕ ከይንእክብ ገለ ተበለኸ? ኣየንብረልካን እዩ ኢዱ። እስኻ ባዕልኻ ኢኻ ትዛረባ፣ ትዛረብ። ተዛረብ እሞ እንታይ ድብል? ባዕልኻ ትረትዕ እንዳ ትብል። በቃ ባዕልኻ ኢኻ ትዛረባ እታ ዘረባ። ነንበርበር ኢልካ መጺኻ እንታይ ክገብር ትደሊ ኢልካ ኣለኻ? ክርኢ ትብሎ ዶ? ርአ እብለካ። ደድሕሪ ፍቓድካ እዩ እግዚኣብሔር። ኣብ ቤትካ ኣትዩ ኢዱ ከየንበረልካ ክወጽእ ይኽእል እዩ። እንድሕር ምሳሕ ዓዲምካዮ፣ ንምሳሕ ኢሉ ጥራሕ ይመጽእ። በሊዑ ጥራሕ እዩ ድኸይድ። ኣብቲ ገዛ፣ እዋ፣ ሓደ ሓደ ግዜ ረኣይዎ እንዶ፣ ከምቲ ኣብ ዓዲ ከለናስ ምሽ እኽሊ ተሰኪምና ኣብ ኣውቶቡስ ንስቀል እሞ፣ ምስ ተሰቀልና ከኣ ደይ ነውርዶ እቲ እኽልና። እንታይ ደኣ እሞ፣ እንታይ ኣብቲ ኣውቶቡስ ምስቃል ደኣ እንታይ ኣምጺእዎ? ከተዕርፍ እዩ ሓቀይ? ሎሚ ኣብ የሱስ መጺና እኮ ተጠቀምቲ ናይ የሱስ መሊእና ኢና። ንጠቐመሉ ንጎይታ። ንጠቐመሉ። እቶም ተዓጠቕቲ ይፈልጡ ነይሮም፣ ኣቦ ዳስ ግን ኣይፈልጥን ነይሩ። ማርታ ዓዲማቶ ተጠቃሚት ማርያም። መምርሒ እዩ እዚ። ድሕር ዘይትብል ኮንካ እግዚኣብሔር ኣባኻ ዝገብሮ ነገር የለን። ስለዚ ለውጢ ዘምጽእ እንታይ እየ ዝብል ዘለኹ? ምእዛዝ ዝበሃል እዩ። ዘይቀረብካዮ ማዕጾ ኣይክፈትን እዩ። እዚ ዓዲ ብዙሕ ደስ ዝብለካ ሓቀይ፣ ዝቐረብካዮ ማዕጾ እንታይ ድዩ ዝገብር? ይኽፈት። ክትንቀሳቐስ ክትክእል ኣለካ። ምስ ኣመንካ ክትንቀሳቐስ ምስጓም እያ። ድሕሪ ምእማን ምስጓም እያ። ምስጓም ናበይ? ናብቲ እግዚኣብሔር ዘርኣየካ ነገር። ሓደ ነገር ክነግረኩም፣ ያሪኮ ከተንብቦ ከለኹም ከመይ ይርድኣኩም? ጥራሕ ምዛር ኣይኮነን ዘገርመኒ ንዓይ። ኣምላኽ እንታይ ኢልዎም መሲልኩም? ነፍሲ ወከፍ ነንቅድሚኡ ይኺድ እያ ትብል። ብጣዕሚ እያ ተገርም። ክንደይ ኣስተውዒልኩምላ ኣይፈልጥን እየ። ነፍሲ ወከፍ ነንቅድሚኡ ይኺድ። እቲ ዕርዲ ኸበይ ዘሎ ንገሩኒ። ኣብ ቅድሚኦም ክፈርስ እንተ ደኣ ኮይኑ፣ ሕጂ ኣሚንካ እንድሕር ኮንካ እንታይ ኢኻ ትገብር? እዚኣ ወተሃደራዊ ትእዛዝ እያ። ክጓነጽ ገለ የለን፣ ኣይሰርሕን እዩ ምሽ? በዚ ኺድ ተይልካ ኣይትህብን ኢኻ ሕሳብ። ስቕ ኢልካ ኢኻ ትኸይድ። ኣብ እምነት ከዓ ወተሃደራዊ ትእዛዝ እያ። ስቕ ኢልካ ኢኻ ትኸይድ። ለካስ ረኣዩ፣ ክኸዱ ከለዉ እቲ ጽሑፍ እንታይ ኮይኑ መሲልኩም? እቲ ዕርዲ ከዓኒ ንቅድሚኦም ገጹ ወደቐ ይብል። መዓስ ወደቐ ንገሩኒ? ሰጉ። ሰጉ። እምነት መዓስ እያ ትሰርሕ? ኣብ ምስጓምካ። ኣብ ቅድሜኻ ከም ዘይሕልፍ ትርኢ ኣለኻ ዶ? እወ፣ ረኣዮ። እግዚኣብሔር ግን ልዕሊ ኩነታት እዩ። እንተ ብውሽጡ፣ እንተ ብልዕሊኡ፣ እንተ ብውሽጡ፣ እንተ ብትሕቲኡ ከስግረካ እዩ። እንታይ ኢኻ ትገብር ማለት እዩ? ትስጉም፣ ትኸይድ። እግዚኣብሔር ሰብ ኣይኮነን ብሩኻት። እሙን እግዚኣብሔር እዩ። ንዝበሎ ዝገብር እግዚኣብሔር እዩ። ስለዚ እንታይ ገይሮም ንሶም? ክስጉሙ ጀሚሮም። ክስጉሙ ምስ ጀመሩ ለካስ እቲ እምኒ ኸዓ ንቅድሚኦም ገጹ ወደቐ ይብል። ለካ እግዚኣብሔር እንታይ ይርኢ ነይሩ? ድሕሪ ስጓሜኦም ሲ ነቲ እምኒ ኣብ ቅድሚኦም ከም ዘውደቐሎም። ሽዑ በቃ ከይዶም፣ ከይዶም ማለት እዮም። ኣምላኽ ዝተመስገነ ይኹን። ለውጢ ዘምጽእ ድሕሪ ምእማንና ነቲ ዝኣመንናዮ ነገር ክንእዘዞ ከለና እዩ። ኣምላኽ ዝተመስገነ ይኹን። ሓደ ሓደ ግዜ ከም ኣልኣዛር ኣብቲ መቓብር ምስ ከደስ፣ ብዙሕ ግዜ መቸም ምስ እግዚኣብሔር ከምዚ እንዲና ንነብር፣ ክሳዕ ተስፋ ዘለዎ ነገርና ኢና ንጽሊ። ሓቀይ? ደበናታት ስጋብ ዝረኣናሉ ኸውን እዩ፣ ስጋብ ዝበልናዮ ገለ ኢና ንገብር። ማርያምን ማርታን ከዓ ከምኡ እየን ገይረን። ኣልኣዛር ሓሚሙ ኣሎ ምስ ማእኸለ ግን እንታይ ኢለን? እቲ ተፍቅሮ ኣብኡ ጽሒፈናላ ኣለዋ። ሓቀይ? እቲ ተፍቅሮ እንታይ ማለት እዩ ግዲ? ተብተብ ኢሉ ክመጽእ። ከምኡ ይትበልዎ ንኣምላኽ ክድንጉ እዩ ጽቡቅ ገይሩ። ኣብ ድላዩ ሰዓት መጺኡ ነገር ኣየምልጦን እዩ ንሱ። ዋይ፣ ሰብ ኣይኮነን ንሱ፣ ሸበድበድ ኣይተብሎ። እቲ ተፍቅሮ ዝብል ኣብቲ ቅድሚት ኣትዩ ዘሎ እንታይ መሲልኩም? ተቐላጢፉ ክመጽእ። እዋይ፣ እሱ ኸዓ ራብዕቲ። ምኽንያቱ ትድርቶ እንዲኻ ዘለኻ፣ ሕሙም ኢኻ ምፍዋስ ትኽእል እምበር፣ ሓወና ተሞይቱሲ ኣኺልዎ ኢለ። ጎይታ ኸዓ እንታይ ይገብር መስለኩም? ኣብ ሕማምካ ጥራሕ ዘይኮነ፣ ኣብ ሞት ነገርካ እውን እኽእል እየ ምእንቲ ክብል ነገርካ የሙቶ። ሕጂ ምስ ኣምላኽ ክስታይ ኣይንጻወት። ገሊኹም ከኣ ተፈራርሕዎ ትኾኑ። እዚኣ እንድሕር ደይ ጌርካለይ፣ እዚኣ ተደይ ጌርካለይ የለኹን ኣብ ቤትካ ትብልዎ ትኾኑ። ኣምላኽ ብኸምኡ ይሰርሕን እዩ። ከምዚታት ንሕደጎ። ተታሒዝኩም ኢኹም፣ ኢድኩም ተታሒዝኩም ኢኹም። ኣብዚ ዘለኹም ስለ ዝፈተኹም ኣይኮንኩምን፣ ሒዝኩም እዩ። ሰኢልካ እቲ ዘረባ ኢኻ ትዛረቦ እምበር፣ ክትዛረብዮ እምበር ተታሒዝኪ ኢኺ። ኣምላኽ ብምፍርራሕ ኣይሰርሕ፣ ኣምላኽ ብገለ ኣይሰርሕ፣ ኣምላኽ ብእምነት እዩ ዝሰርሕ። እቲ እምነት እንድሕር ምእዛዝ ኣምጺኡ ይሰርሕ። ሕጂ እንታይ ኢሎም? እቲ ተፍቅሮ ሸበድበድ ክብል እየ ኣይብልን እዩ። ራብዕቲ ጸኒሑ መጺኡ። ሽዑ እንታይ ኢልዎም መሲልኩም? ደስ ድብል። ኣበይ ኣንቢርኩሞ ኣለኹም? ኣይገርምን? ኣበይ ኣንቢርኩሞ ኣለኹም? ሕጂ እውን ክእለት ኣለኒ። ኣበይ ኣንቢርኩሞ ኣለኹም? ከነርእዮ እንድሕር ክኢልና ንጉዳይና ብእምነት፣ ኣብኣ ምስ ከዱ ሽዑ እንታይ ኢልዎም መሲልኩም? እቲ እምኒ ኣልዕልዎ። እምኒ ዘየቐመጠ እምኒ ከልዕለልኩም ኣይትጸበዩ። እቲ እምኒ ናይ ምንታይ ድዩ? ናይ ተስፋ ምቑራጽ እኳ እዩ። ተወዲኡ ናይ ሓወይ ነገር ኢሎም እዮም ኣቐሚጦሞ። ኣይተወደአን ናይ ሓወይ ነገር፣ እንቋዕ ደኣ ኣብዚኣ ቀረባ መጻእኻ እምበር፣ ሕጂ ተልዒልናዮ እምንና፣ እስኻ ኸኣ ህይወት ክትሰኹዓሉ ትኽእል ኢኻ ማለት እያ። ስለዚ እምነት ብምንታይ እያ ትሰርሕ? ብምእዛዝ። ስለዚ እታ ናይ ሰብ ዝተደለየት ምእዛዝ ኣብዚኣ እታ እምኒ ምልዓል፣ እምኒ ምልዓል እስኪ በሉ። ኣቱም ብሩኻት፣ ሎሚ እውን ዘቐመጥኩሞ እንተ ደኣ ሃልዩ፣ ብእምነትን ብምእዛዝን ድሕር ኣብ ቅድሚ ኣምላኽ መጺና፣ እግዚኣብሔር ህይወት ክሰኩዕ ይኽእል እዩ። እቲ ህይወት ናቱ እዩ፣ እቲ እምኒ ምልዓል ግን ናቱ ኣይኮነን። እሳ እያ ኸኣ እታ ምእዛዝ ተባሂላ ዘላ። ኣብ እምነት ምእዛዝ ከም ዘሎ እነርኢ ኸኣ በዚኣ እዩ። ስለዚ ምእዛዝ እንድሕር ደኣ መጺኡ፣ ኣምላኽ ሰርሕ እዩ። ምኽንያቱ እትዓዪ እምነት ኢልዋ ያዕቆብ። እምነት እንታይ ተለዋ? ምእዛዝ ተለዋ፣ እትዓዪ እምነት፣ ጥዕይቲ እምነት፣ ምልእቲ እምነት ኢልዋ። ስለዚ ነቲ እምኒ እንታይ ገይሮሞ? ኣልዒሎሞ። ብዙሕ ግዜ ኣብ ህይወትና ሕሉፍ መዓልታት የሸግረና እዩ። ዝሓለፈ ተመክሮታትና። እግዚኣብሔር ግን ሎም መዓልቲ ነግረኩም ኣለኹ፣ ልዕሊ ተመክሮ እዩ። ልዕሊ እቲ ንፈልጦ ነገር እዩ። ሃዋርያት እንታይ እዮም ኢሎሞ? ሓድሽ ነገር ንኸይርእዩሲ፣ ንዑናይ፣ ኣልኣዛር ደቂሱ ኣሎ ምስ በሎም፣ ተደቂሱ ደኣ ባዕሉ ይተስእ እምበር፣ እንታይ ንሕና ምኻድ ኣድልየና ገለ ኢሎም። እሱ ግን ኣብቲ ኩሉ ከኣልነቱ ምዉት ድቁስ እዩ ኣብኡ። እቲ ምዉት እንታይ እዩ ኣብኡ? ድቁስ እዩ። ከም ደቂሱ ሰብ ትነቕንቖ፣ ኣምላኽ በቲ ከኣልነቱ ኣብቲ ዝሞተ ነገር ድቁስ እዩ ንዕኡ። ሓደ ቃል ተዛሪቦም፣ ሎሚ እውን ንሕና ንብሎ ክነግረኩም እየ። ብኣምሆ ኣይሁድ ብዳርባ እምኒ ክቐትሉኻ ደልዮም፣ ሕጂ ክትከይድ። ኣቱም ሰባት፣ ብኣምሆ እንድሕር ትዝክሩ ኾንኩም፣ ሓይሊ ኣምላኽ ኣይትርእዩን ኢኹም። ናይ ብኣምሆ ረስዑ። ኣምላኽ ብኣምሆ የረስዓና። ብኣምሆ ንሓድሽ ነገር ዝኽልክለና ነገር እዩ። ንፈልጦም ተመክሮታት ኩሎም፣ ተስፋ ዘቑርጹና ዘበሉ ኩሎም፣ ሕጂ ሓይሊ ኣምላኽ ከይንርእን ከይገሃድን ዝኽልክሉ እዮም። ኣምላኽ ናይ ብኣምሆ ኣይኮነን፣ ኣምላኽ ናይ ሕጂ እውን እዩ። ኣምላኽ ናይ ርሑቕ እዩ፣ ኣምላኽ ከኣ ናይ ቀረባ እዩ። ሃሌሉያ። ብዙሕ ግዜ ጸገምና እሱ እዩ። ነቲ ቃል ጽቡቕ ጌርና ስለ ዘይንሕዞ፣ ነቲ ዝመጻልና ቃል ጽቡቕ ጌርና ስለ ዘይንሕዞ ንጋገ። ናብቲ ዝተባህለና ክንዲ ንኸውን ናብቲ ዘይተባህለና። ጎይታ የሱስ ክርስቶስ ቅድሚ ምማቱሲ ብቆጸራ እዩ ናብ ሞት ከይዱ። ተቋጺሮም ነይሮም እዮም ምስ ደቀ መዛሙርቲ፣ ሓቀይ? ምስ ተሳእኹ ናብ ገሊላ ክንራኸብ ኢና፣ ናብኡ ክቕድመኩም እየ ኢልዎም። ስለዚ ቆጸራ ኣበይ እዩ? ንገሩኒ ከለኹም። ቆጸራ ኣበይ ነይሩ? በቃ ካብ ኣፉ ጥራሕ ይውጻእ እምበር እቲ ቃል ህያው እዩ ማለት እዩ። ስለዚ ደቀ መዛሙርቱ እንድሕር ደኣ ኣሚኖም ናበይ እዮም ክኸዱ ዘለዎም? ንገሩኒ። ናብ ገሊላ። ንሳቶም ግን ናበይ ከይዶም? ተዓጽዮም። በቃ ሓደ ሓደ ግዜ ክነግረኩም እዚኣ፣ ኣብ ቤት እግዚኣብሔር ነዊሕ ብምግባርና እምነት ዘለና ከይመስለኩም። እቶም ሓደሽቲ ክቕድሙና ክእሉ እዮም። ሓለቓ ሚእቲ ርኢኹሞ ዶ? ነቲ መራሕ ቤት ጸሎት ቀዲምዎ እዩ። መራሕ ቤት ጸሎት እስኪ በሉ። ያኢሮስ ማለት እዩ። ነቲ ብዘይ ምእማኑ ጓሉ ዝቐተለ፣ ብዘይ ምቅልጣፉ። ኣብ ገዛይ መጺኻ ኢድካ ኣንብረላ ኢልዎ። ጎይታ ክሳብ ዝበልኩሞ እዩ። ኣብ ገዛይ ምጻእ ተኢልኩሞ ኣብ ገዛኹም ክኸይድ እዩ። ምኽንያቱ ናትኩም እዩ። እዚ ናትኩም ኣካይዳ እዩ። ልዕሊ ክስታይና ኣይከይድን እዩ ጎይታ። ኣብ ገዛይ መጺኻ ኢድካ ኣንብረላ ጓለይ ክትሓዊ ስለ ዝበሎ፣ ካልእ ዕዮ እንድሕር ኣለዎ፣ ሕጂ ዝዓዩ እንድሕር ሰባት መጺኦም ክዓይ ኣለዎ ኣብዚታት። ንዕኡ ግን እንታይ እያ ትጽበዮ? ኣብ ገዝኡ ምኻድ። ሓንቲ ካብ ዓሌት እስራኤል ዘይኮነት ከኣ እንታይ ገይራቶ? ቀዲማቶ። ምዝራብ ኣየድሊ፣ ገለ የድሊ፣ ጨርቁ ምሓዝ ጥራሕ ኢላ ከኣ መጽያ። ኣብ ቤት እግዚኣብሔር ስለ ዘለና ከምዚ እምነት ናህና ትዕድልቲ ገለ ከይመስለኩም። ነቲ ቃል ከመይ ጌርና ንሰምዖ ኣሰማምዓ እዩ ወሳኒ። ስምዑ። ናብቲ መቓብር ዝኸዱ መን ነይሮም መሲልኩም? እቶም ወተሃደራት። እዚ መስሓቲ ብህይወቱ ከሎ ክትስእ የብል ስለ ዝነበረ፣ መቓብር ኪዱ ሓልዉ ተባሂሎም። እቶም ዘይኣምኑ ሕሹ ካባና እቶም ሰባት፣ እሶም ንመቓብር ይኸዱ፣ እቶም ናህና ከኣ ንኤማሁስ ይኸዱ። እቶም ናህና ንበሎ። ንሕና እቶም ኣመንቲ ንኤማሁስ ንኸይድ። ተስፋ ተቖሪጹ እኮ እዩ። ተስፋ ተቖሪጹስ ንኤማሁስ ይኸዱ። እቶም ዘይኣመንቲ ወተሃደራት ከኣ ናበይ ይኸዱ? ክትስእ ኢሉ ነይሩ እዩ ብህይወቱ ከሎ ኢሎምስ ናበይ ይኸዱ? ምኽኣል ጥራሕ እዮም ስኢኖም እኮ እምበር ኣብቲ መቓብርሲ ከይዶም ሓልዮም እዮም። መን ኣምን በሉ ንገሩኒ። መን ኣምን? እቲ ቆጸራ ኣብ ገሊላ እዩ ነይሩ። ኣብ ገሊላ ኣይኮኑን ከይዶም፣ ናብ ማሕረሶም እዮም ከይዶም። እምነት ኣብ ህይወትና ክመጽእ ከሎ ምእዛዝ እዩ ደምጽእ፣ ካልእ ወላ ሓንቲ የብሉን። ጽቡቕ ጌርና ንስማዕ። ኩሉ ግዜ ቃል እግዚኣብሔር ክንሰምዕ ከለና ጽቡቕ ጌርና ንስማዕ። እቲ ዝሰማዕናዮ ንሱ እዩ ዝኸውን። ናብ ገሊላ ክቕድመኩም እየ ትብል። እተን ሽቶ ክለኽያ ዝመጻ ንባዕለን ገሊላ ዶ ከይደን እየን? ናብ ገሊላ ዶ ከይደን እየን? ንገሩኒ እንዶ። ኩሉ እኮ እዩ ፋሕፋሕ ኢልዎም። ኩሎም እዮም ፋሕፋሕ ኢልዎም። ናብ መቓብር ከኣ ንሰን ከኣኒ በቃ ነቲ ስጋ የሱስ ክቐብኣ ኢለን ከይደን። እሰን ከኣ መን ነቲ እምኒ ክግልብጠልና እዩ ገለ ጥራሕ ይብላ። እምነት ደኣ እሞ ከምኡ ድያ? ኣብ ገሊላ እንድሕር ተባሂልካ ኣበይ ኢኻ ክትሪኣ ነይርካ ነብስኻ? ኣብ ገሊላ። ሕጂ ጽቡቕ ጌርና ስለ ዘይንሰምዕ፣ ነቲ ቃል ከኣ ከም ቃል ኣምላኽ ጌርና ስለ ዘይንቕበሎ፣ ኣብቲ ቃል ኣይንንቀሳቐስን ኣለና። ኣምላኽ ይመስገን። ጎይታ ግን ከምቲ ዝበሎ ተሲኡ። ዋይ፣ ክንደይ ደስ ትብል። እቲ መልኣኽ እንታይ ኢልዎ? ንሱ ከምቲ ዝበሎ ተሲኡ ኣብዚ የሎን። ንምንታይ ነቲ ህያው ኣብ ማእከል ምዉታን ትደልዮ ኣለኽን? እቲ ቃል ክነግር ከሎ እቲ መልኣኽ ሽዑ እንታይ ኢሉ? ከምቲ ዝበሎ፣ ከምቲ ዝበሎ እስኪ በሉ። ከምቲ ዝበሎ ተሲኡ ኣብዚ የለን። ኣብዚ ዝድለ ኣይኮነን። ከምቲ ዝበሎ ኪዳ ንገሊላ፣ ሕጂ ኪዱ ንገሊላ ኢልዎ። ሃሌሉያ። ሓደ ሓደ ግዜ ሙሽ ፈናቒልዎ ንብል ነቲ መቓብር፣ ኣይፈንቀለ ኣይፈነቓቐለ። ናይ ትንሳኤ መንፈስ ምስ መጸ፣ ናይ ትንሳኤ ስጋ ምስ መጸ ኣይትፈናቕልን ኢኻ ዝኾነ ነገር። ክንውሰድ ከለና ዝቐዲድና ኣይንኸይድን ኢና፣ ብልዕሊ እዚ ኢና ንረአ። ናይ ትንሳኤ ስጋ ምስ ለበስና። ደሓር እቲ መቓብር ከኣ ናይ ዋና ኣለዎ፣ ሓቀይ? ሓደ እዩ ኣለቂሕዎ። እቲ መቓብር ተለቂሑ እዩ ተቐቢሩሉ። ሓደ ሃብታም እዩ ሂብዎ። ምኽንያቱ እቲ ጽሑፍ ኣብ ኢሳያስ እንታይ እዩ ነይሩ ጽሑፍ? መቓብሩ ከኣ ምስ መን ክኸውን እዩ? ምስ ሃብታማት ክኸውን ስለ ዝተባህለ ሓደ ሃብታም እዩ ሂብዎ። ስለዚ መቓብሩ ኣይሰበረሉ፣ ኣይፈንቀለሉ፣ ገዲፉሉ እዩ ከይዱ። ክብሪ ሃቦ ንጎይታ። ሃሌሉያ። ከምታ ዘላታ እዩ ገዲፉሉ። ከምታ ዘላታ እዩ ገዲፉሉ። መቓብሩ ፈነቓቐለ ገለ ዝብል መዝሙር ኣለና፣ ግን ኣይፈነቓቐለን። ኣይፈነቓቐሎን። ናይ ትንሳኤ ሓይሊ ክመጽእ ከሎ ብላዕሊ ኢኻ ትረኣይ፣ ስቕ ኢልካ ኢኻ ትወጽእ። ምኽንያቱ እቲ መልኣኽ እዩ እንታይ ገይርዎ? ናብ ላዕሊ ሪኦም ሲ፣ ናብ ላዕሊ ምስ ረኣያ ኣብዚ የለን ኢሉ እምኒ ገልቢጥዎ። እቲ መልኣኽ እዩ ገልቢጥዎ። ገልቢጥዎ እዩ። ኣብኡ እትዮም ዓጽዮሞ እዮም፣ ንሱ ግን ወጺኡ ከይዱ እዩ። ናይ ትንሳኤ ሓይሊ እንታይ ድዩ? እዋ፣ እሞ ደኣ ክወስደና ከሎ ጎይታ በቲ ንኹሉ ዝመልከሉ ሓይሉ፣ እዚ ናይ ውርደት ስጋና ክልውጦ ከሎ፣ በለፎን ቀቀዲና ክንከይድ፣ ሰባቢርናዮ ገለ ክንከይድ? ኖ፣ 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 ከምኡ ዝበሃል የለን። ናይ ትንሳኤ ሓይሊ ምስ መጸ ልዕሊ በለፎን ክትረአ ኢኻ። ንኣምላክ ክብሪ ሃቦ። ሃሌሉያ! ስለዚ እቲ ጽሑፍ ንኽፍጸም ጥራሕ እዩ ዝሃብታም ሂብዎ እቶ መቓብር ከምታ ዘላታ። ኣይፈናቐለሉን። እምኒ የንቀለ። ጎይታ ይመስገን። እንታይ እየ ክብል ደልየ? ኣብቲ ምእዛዝ ዘለዎ፣ ኣብቲ እንእዘዞ ነገር እግዚኣብሔር ኣብኡ ሓይሉ ኣሎ። እምነት ብምንታይ እያ ትሰርሕ? ብምእዛዝ። ጎይታ ይመስገን። ናብታ ካልኣይቲ ክንከይድ ኢና። ካልኣይ፣ ዕብራውያን 11 ቁጽሪ 1፣ እታ ፍርቃ ክንሪኣ ኢና። ኩልኹም ኣውጹ። እምነት ግና ይብል ሓቀይ ነቲ ተስፋ ዝግበሮ ርግጽ፣ ርግጽ እስኪ በሉ ኩልኹም። እሳ ኢና ሕጂ ክንዛረበላ። እታ ፍርቃ ድሓር ክንሪኣ ኢና ናይ ምሸት። እምነት ግና ነቲ ተስፋ ዝግበሮ ነገር፣ ተስፋ ኣበይ እዩ ዘሎ? ኣብ ርሑቕ እዩ ዘሎ። እምነት ግና እንታይ ትገብሮ? ነቲ ኣብ ርሑቕ ዘሎ፣ ነቲ ኣብ ጽባሕ ዘሎ እንታይ ትገብሮ? ርግጽ ትገብሮ። እምነት ዘለዎ ሰብ ንጽባሕ ኣብ ሎሚ የምጽእ ማለት እዩ። ንጽባሕ ኣብ ምንታይ ምምጻእ እዩ? ኣብ ሎሚ ምምጻእ። ብምንታይ? ብመገዲ እምነት። ምኽንያቱ እምነት ነቲ ተስፋ ዝግበሮ ነገር እንታይ ትገብር? ርግጽ። ርግጽ ማለት እንታይ ማለት እዩ? እወ ከምኡ እዩ ትብል። ኣብ ህይወትና ብእምነት እንድሕር ደኣ ንጀጁ ኮይንና እምበር ዶ ክኸውን እዩ እንድሕር ኢልና እምነት የብልናን። እምነት ከም ዘለና ንፈልጥ ግን ኣብቲ ልብና ሙሉእ ዝኾነ ሓይሊ ህልወና። ሙሉእ እዚ ተሞኪርና ኣለና ሓቀይ፣ እዚ ክኸውን እዩ እምበረ ኢልና ደው እንብሎ እሱ እንታይ እዩ? እምነት እዩ። ምኽንያቱ እምነት ንገራት እንታይ ትገብር? ርግጽ ትገብር። ብዛዕባ ሳራ እንታይ ተጻሒፉ ኣሎ ኣብ ዕብራውያን? ሳራ እኳ ግዜኣ ምስ ሓለፈ ነቲ ተስፋ ዝሃባ እሙን ጌራ ስለ ዝቆጸረቶ ዘርኢ ንምትካል ሓይሊ ረኸበት። ሃሌሉያ። ነቲ ዝተዘርባ ቃልሲ እንታይ? እሙን ጌራ ስለ ዝቆጸረቶ ዘርኢ ንምትካል ሓይሊ ረኸበት ይብል። ሓይሊ ንምርካብ ነቲ ዝተዘርበ ቃል እንታይ ክትገብሮ ኣለካ? እሙን እዩ ክትብል ኣለካ። ርግጽ እዩ፣ ከምኡ እዩ፣ ከምቲ እግዚኣብሔር ዝበሎ፣ ከምቲ ካብ ኣፉ ዝወፀ ከምኡ እዩ ምስ በልካ እዩ ኣባኻ ናይ እግዚኣብሔር ሓይሊ ዝመጽእ። ሃሌሉያ። መዓልታ እኳ ዝሓለፈ ክነሱ እቲ ዝተዘርባ ቃል ግን እሙን ጌራ ስለ እንታይ ዝገበረቶ? ዝቆጸረቶ። ከምኡ እዩ። ኣሜን። ብዙሕ ግዜ ኣሜን ንድንጉ ኢና ንሕና፣ እዚ ናህና ህዝቢ ኣሜን ንድንጉ እዩ። ቆብ ነብል፣ ኣሜን ንብል። ኣሜን ኣሜን ኢልካ ቆብ ኢኻ ተብሎ። ተዘርበ ቃል ኣሜን ኢኻ ትብል። ሕጂ ኣብቲ ቸርች፣ ኣብቲ ቤተ ክርስቲያን እንደ ትሪኦ፣ ኣነ ኸዓ ኣሜን ዶ ኣሜን ዶ ገለ ኣይብዝሕን ይመስለኒ። ሕጂ ሰበኽቲ እንድሕር መፂኦም ኣሜን ዶ ኣሜን ደይብል እቲ ሰብ። ኣብዚ ኸዓ ዳርጋ ምዃን ኩላህና ኢና፣ ኩላህና ኢና። ግን ብኣሜን ይሰርሕ። ድሕሪ ሕጅስ ኣሜን ኣሜን እስኪ በሉ፣ እዚ ቤት እስኪ በልዋ። ኣሜን ነቲ ዝበልካዮ እስኪ በሉ። ኣሜን ነቲ ዝተዛረብካዮ፣ ኣሜን ነቲ ቃልካ፣ ኣሜን ነቲ ኣብ ልዕለይ ዝሓሰብካዮ፣ ኣሜን ኣሜን እናበልካ ኢኻ ተስርሖ ቃል ኣምላኽ። ብኣሜን እዩ ዝሰርሕ። በቃ ኣሜን። ጎይታ ከማን እቲ ስሙ ሓደስ እቲ ኣሜን እዩ። ሓቀይ? እቲ ኣሜን። ቃል እግዚኣብሔር ኣብኡ፣ እወ፣ ኣባና ኸዓ እንታይ ድዩ? ኣሜን እዩ። እግዚኣብሔር ከምዚ ኢልካ ብቓልካ ከምኡ ድዩ? እወ እብለካ። እምበኣር ኣነ ኸዓ ኣብዚ ኣሜን ትብል ማለት እዩ። ከምዚ ኢልካ ተዛሪብካ ብቓልካ ከመይ እዩ? እወ ከምኡ። ንስኻ ኸዓ ኣብዚ እንታይ ትብል? እምበኣር ነቲ ዝበልካዮ ኣሜን። ስለዚ እወን ኣሜንን እዩ ዝኸይድ። ኣሜን ኣሜን እናበልካ። ስለዚ ነቲ ቃል ዝተነገረስ እንታይ ጌራ ወሲዳቶ? እሙን ጌራ ስለ ዝቆጸረቶ። ለውጢ ዘምጽእ ነቲ ቃል ኣምላኽ፣ ነቲ ዝኣመንካዮ ከምኡ እዩ፣ ርግጽ እዩ። እዚ ምስ በልካ እዩ ቃል እግዚኣብሔር ዝሰርሕ። ማርቆስ 11:22-24 እንታይ ይብል መሲልኩም? ብኣምላኽ እመኑ እስኪ በሉ። ዝኾነ ይኹን በሉ፣ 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 ንበላ፣ እዚኣስ ኩላህና ንበል። ዝኾነ ይኹን ነቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን ተንሲእካ ናብ ባሕሪ ጣሓል እንተበሎ ንዕኡ ከም ዝኾነሉ ብሓቂ ብሓቂ እብለኩም ኣለኹ። ከይተወላወለ ዝብል። ስለዚ ኢሉ መሊኡ ሽዑ እንታይ ይብል? ስለዚ ብትጽልይዎን ብትልምንዎን ዘበለ። ቀጺላ ሽዑ እንታይ ትብል? በልዋ እስኪ። ከም ዝኾነልኩም እመኑ እሞ ክኾነልኩም እዩ ይብል። ሕጂ ክትቆጽር እዩ ዘለካ። ርግጽ እዩ ከምኡ ምስ በልካ ኢኻ ትጭብጦ ነገርካ። ሃሌሉያ። ከምኡ እዩ ምስ በልካ እግዚኣብሔር ነቲ ነገር ይገብሮ። ኣብኣ ግን እንታይ እዩ ዝብል? ብኣምላኽ እመኑ ትብል ኣላ። መሰረት እምነት እያ። ሃሌሉያ። ብዙሕ ግዜ እዚ እቲ ጸገም፣ ብዙሕ ደሃያት እንዲና ንሰምዕ። ሬድዮ ክንጅምር ከለና ኣብ ዲሲሲ ሓደ ብጣዕሚ ሓያል ዝኾነ ማይክሮፎን ኣምጺኦም ሲ፣ ኣነ ኣይፈልጥን እየ ነይረ ድምፂ ከም ዘሎ ብዛ ኣየር ሲ ትሰምዕ እንዲኻ፣ ግን ሽዑ መዓልትስ ተኸፈትናዮስ ደርፍታት፣ ዘረባታት፣ እዚ ገዛ እዚ ሕጂ መዓት ድምፂ እዩ ዘለዎ። ድምፂ ኣሎ ብዛ ኣየር። ዘሎ ዘረባታት ኩሉ ዘረባ ኣይጠፍእን ኢሎም። ከም ደሓር ናብ ሳይንስ ተኸይድካ ዘረባ ኣይጠፍእን ኢለኹምና መስለ። ዘረባ ዝበሃል ኣይጠፍእን እዩ። ዘረባ ኣሎ፣ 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 ዘረባ ኣሎ፣ መሊኡ እዩ ዘሎ። ኣምላኽ ምስ ተዛረበካ፣ ብድሕሪ እቲ ዝተዛረበካ ዘረባ መጽእ እዩ። ዘረባ መጽእ፣ ዘረባ ኣሎ። መዝሙር 85:10 ኣስምሩላ በጃኹም። ብጣዕሚ እየ ዝፈትዋ። ኣብቲ መጽሓፈይ ስምር የቢለላ ዘለኹ። እንታይ ትብል መሲልኩም? ኣነ ግና ነቲ እግዚኣብሔር ዝብሎ ክሰምዕ እየ። እስኪ በሉ ደድሕረይ፣ ኣነ ግና ነቲ እግዚኣብሔር ዝብሎ ክሰምዕ እየ። ብዙሕ ዝስማዕ ድምፂ እንዲ ዘሎ። ኣምላኽ ምስ በለካ ከዓ ብዙሕ ደሃያት እዩ ዘሎ። ኣምላኽ ተስፋ ምስ ሃበ ከዓ ብዙሕ ካልእ ዘረባታት እዩ ዘሎ። ስለዚ እንታይ ኢሉ ዳዊት? ኣነ ግና ነቲ እግዚኣብሔር ዝበሎ ንዕኡ ክሰምዕ። ድሕሪ ምስማዕ ዘስምዕ መሊኡ ይመጽእ። ነፋሪት ክትስእ ከላን ክትወርድ ከላን፣ ቴሌፎንኩም እንታይ ይበሃል? ዕፀው። ዝህቡኽ ዘረባ ኣበይ ኣሎ መሲልኩም? ኣብዚ ትሕት ዝበለ። በቲኻቶ ምስ ወፀት ግን ፈቕዱልካ። ኣሜን ዶ? ውፃእ፣ በቲኽካ ውፃእ ላዕሊ። ድምፂ ኣምላኽ ጥራሕ ንሰምዓሉ፣ እቲ ላዕሊ ክንወፅእ ኣለና። ሃሌሉያ። ኣምላኽ ይመስገን። ሓፍ ኢልና ላዕሊ ጥራሕ ብምውፃእ ኢኻ ነቲ እግዚኣብሔር ዝበሎ እትሰምዖን እትርእዮን። ክብሪ ንኣምላኽ ይኹን። ስለዚ እንታይ እየ ዝብል ዘለኹ? እምነት ኣብ ህይወትና እንታይ እያ? ርግጽ፣ ርግጽ። እምነት ክመጽእ ከሎ ኣብቲ ህይወትና ርግጸኛታት ንኸውን። ሃናሲ፣ ዓመት ዓመት ናብ ሽሎ ምኻድ ኣየቋረጸትን። ደስ ትብለካ ሰበይቲ እያ፣ ምሽ? ዓመት ዓመት ተባጭወልካ ጎኒ ጎንኻ እንዳኸደት ሲ፣ እስኻ ኸዓ ኩሉ ግዜ ትኸይድ። ዝገርም እኳ እዩ፣ ናይዛ ሰበይቲ እምነት ከዓ ብጣዕሚ እዩ ዝገርመካ። ሃና ማለት ተገርም ሰበይቲ እያ። ተባጭወልካ ምሳኻ እንዳኸደት ሲ ዓመት ዓመት ንሽሎ ትኸይድ። ሓደ መዓልቲ መዓልተይ እስኪ በሉ። ዋው፣ ሃሌሉያ። ሓደ መዓልቲ፣ ነታ ሓደ መዓልቲ ተስፋ ገይራ ግን ዓመት ዓመት፣ ዓመት ዓመት ናብ ሽሎ ትድይብ ነይራ። ደሓር ኤሊ ከዓኒ ደኺሙ እዩ ነይሩ። ኣብቲ መወዳእታ ዘመኑ ተሪእኹሞ ኣብ መንበር ኮፍ ኢሉ ጥራሕ ኢኻ ትርኢ። ሓቀ? ኣብ መንበር ኮፍ ኢሉ ኢኻ ትርኢ። ደሓር ሰጊራቶ ከዓ ሓሊፋ ትጽሊ። እቲ ጸሎት ከዓ እንታይ ገይራቶ? ኣንዊሓቶ። ሓቀ? ጸሎት መዓስ እዩ ዝነውሓና ግዲ? እንድሕር ኮፍ ኢልና። እንድሕር ኮፍ ኢልና ደይ ንጽሊ እንድሕር ኣለና ነዊሕ እዩ። እንድሕር ደኣ ደይ ትጽሊ ኣለኻ ኾንካ ሰዓታት ኢኻ ትቋጻጸር፣ መዓስ እዮም ክውድኡ ትብል። እንድሕር ነብስኻ ኣብ ጸሎት ኣትያ ግን ምስ ትጽሊ ኣይትብልን ኢኻ። ስለዚ እዛ ሰበይቲ እዚኣ መጺኡ እንታይ ሓድሽ ልምምዱ እዩ ኢሉ መጺኡ፣ ስኽርቲ እንድሕር ደኣ ኾንኩ ወይንኺ፣ ካብ ኣፍኪ ኣውፅኢ ኢልዋ። ኣነ ስኽርቲ ሰበይቲ ኣይኮንኩን፣ ልባ ምረት ዝመልአ እየ፣ ናብ እግዚኣብሔር እየ ዝጽሊ ዘለኹ ኢላት። ግልብጥ ኢሉ በሊ ኢልዋ። እግዚኣብሔር ዝለመንክዮ ልማኖ ይሃብኪ ኢልዋ። ኣብኣ ከላ እኳ እያ። ረኣዩ፣ ረኣዩ፣ ረኣዩ ትፍለሊ። ነቲ ዝተዘረበልካ ቃል ከም ቃል ኣምላኽ እንድሕር ደኣ ውስድ ኣቢልካዮ፣ እቲ ስኽርቲ ክብላ ዝጸንሐ እኳ እዩ። ድሓር እንታይ ይብል እቲ ጽሑፍ? ተንሲኣ፣ ንገሩኒ፣ ከደት። ብድሕሪኸ? በልዐት። ሳልሳይከ? ድሕሪ እዚ ጉሂት መሲላ ኣይተራእየትን ይብል። እንታይ ማለት ይመሲልኩም? ኣሚናቶ፣ ኣሜን ኢላስ ተሲኣ። ተሲኣ ኸደት እንታይ ማለት እዩ? ጸሎት ኣቋረጸት። በልዐት ማለት ከ? ጾም ኣቋረጸት። ድሕሪ እዚ ጉሂት መሲላ ኣይተራእየትን ከ? በቃ ኮይኑ ኢላስ ኣሚና ማለት እዩ። ሃሌሉያ። እምነት ማለት ነቲ ዝተነግረካ ነገር እንታይ ምግባር እዩ? ርግጽ፣ ርግጽ እስኪ በሉ። ርግጽ። በቃ ሕጂ ቃል እግዚኣብሔር መጺለዩ፣ ጸሎተይ ተወዲኡ፣ ተሲኣ ኸደት። ጾም ኣየድልን እዩ፣ እግዚኣብሔር መሊስዎ እዩ። በልዐት። ድሕሪ እዚ ከዓኒ ጉሂት መሲላ ኣይተራእየትን። ሃሌሉያ። እምነት ማለት ርግጸኛ ምዃን እዩ። እዛ ሰበይቲ እዚኣ ብጣዕሚ እያ ትገርም። ኣብታ መዓልቲ እቲኣ ምስ ሰብኣያ ኣይተራኸበትን። መጽሓፍ ቅዱስ ኣንብብዎ። ንጽባሒቱ ኣንጊሃ ናብ እግዚኣብሔር ክትሰግድ ተመልሰት እዩ ድብል። ተገርም ሰበይቲ እያ። ካልኣይታ ክነግረኩም እየ። እዚኣ ብጣዕሚ እያ ትገርመና ሃና። ከይተራኸበት ሽዑ መዓልቲ ንጽባሒቱ ንስግደት ናብ ኣምላኽ መጺኣ። ድሌትኩም ዘበለ ብጸሎትን ልማኖን፣ ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ይጨነቆ ይብል ጽሑፍ። ሃሌሉያ። ብልማኖኣን ብድሌታን ጥራሕ ዘይኮነስ ንስግደት ምስ ተመልሰት ናብ ሰብኣያ ኸይዳ። ክንደይ ለባማት ኣንስቲ መጽሓፍ ቅዱስ ተጻሒፈን ኣላ። ብሩኻት ኣንስቲ። ዘይቲ ምስ ረኸበታ ሰበይቲ ገዝኣ እንዳ ዘይቲ ፋብሪካ ዘይቲ ምስ ገበሮ ኤልሳዕ፣ ሃሌሉያ ኣይበለትን። ሓደ ሓደ ግዜ ነቶም መንገዲ ዘርኣዩና ክንናጋሕ ክንዳፋእ ኢና ንረአ። ተረዲእኩም? ነቶም ቅድሜኹም ዝጸንሑ፣ ነቶም ቅድሜና ዝጸንሑ ትዳፋእ። ቁሩብ መንገዲ ርእዮምኻ። እቶም ዘርኣዩኻ፣ እታ ንእሽተይ መንገዲ ዘርኣዩኻ፣ ክሳዕ መወዳእታ ክንዲ ትሰምዖም ትዳፋእ ኢኻ። እዛ ሰበይቲ እዚኣ ገዛኺ ዕጸዊ ዝበላ ኤልሳዕ እዩ። ለምኒ ዝበላ ኤልሳዕ እዩ። ፋብሪካ ዘይቲ ዝቐየሮ ገዝኣ ኤልሳዕ እዩ። ዘይቲ ምስ ረኸበት ከኣ ለባም እንድያ፣ ናብቲ ናይ ኣምላኽ ሰብ ከደት ይብል። ገዛኻ እንዳ ዘይቲ ምስ ኮነኽን እውን ናብቶም ዝሓበሩኻ ናብኦም ተመለስ። እንታይ ክገብሮ? ገዛይ ፋብሪካ ዘይቲ ኢኻ ጌርካዮ ኢላቶ። ነጥቢ ዝነበረ ዘይቲ፣ ዘይቲ ብዘይቲ ኮይኑ። እንታይ ክገብሮ ኢላቶ። መምርሒ፣ መምርሒ። ኣደ ሲምሶም ከኣ፣ እዋ፣ ከመይ ጌርና ከነዕብዮ ኢና ነዚ መልኣኽ? መምርሒ። እንታይ ክንገብሮ? ድሓር እንታይ ኢልዋ? በቲ ፍርቁ ዕዳኺ ሽጢ፣ በቲ ፍርቁ ኸኣ ተናበሪ። ሃሌሉያ። በቲ ፍርቁ ዕዳኺ ክፈሊ፣ በቲ ፍርቁ ኸኣ ተናበሪ። ምምላስ፣ ምምላስ። ተገርም እያ ሃና ክብለኩም ደልየ። ኣንጊሃ ንጽባሒቱ ናብ እግዚኣብሔር ክትሰግድ መጺኣ። ሓይሊ ስግደት፣ ሓይሊ ኣምልኾ፣ ሓይሊ ምስጋና፣ ነገርካ ክውዳእ ከሎ ነቲ ልማኖኻስ ምስጋና ወስኸሉ። ሃሌሉያ። እስኪ ኩላትና ኣብ ዘፍጥረት 50 ነውጽእ። ዮሴፍ። ርግጸኛ ምዃን። እምነት ኣብቲ ቀዳማይ ምእዛዝ ኣለዋ ኢልና፣ ኣብዚ ካልኣይ ከኣ እንታይ እያ? ርግጽ። ኣብዚ 50 ካብ 24 ክሳብ 26 ከምዚ ይብል። ዮሴፍ ድማ ንኣሕዋቱ፣ "ኣነ እመውት ኣለኹ፣ ኣምላኽ ግና ብሓቂ ክበጽሓኩም እዩ።" ኣሜን ዶ ክሰምዕ? ዋው። ኣምላኽ ግና ብሓቂ ክበጽሓኩም እዩ። ኣብዛ ምድሪ እዚኣ ኸኣ ናብታ ንኣብርሃምን ንይስሐቅን ንያዕቆብን ዝመሓለሎም ምድሪ ከደይበኩም እዩ። ምኽንያቱ እቲ ዘፍጥረት 15 ንኣብርሃም ኪዳን ክኣትወሉ ከሎ ኣምላኽ ዝተዛረቦ ንዕኡ እዩ ዝደግም ዘሎ። ወሲኹ እንታይ ኢልዎ? ዮሴፍ ድማ ንደቂ እስራኤል፣ ካልኣይ ግዜ እኳ እያ፣ ኣምላኽ ብሓቂ ክበጽሓኩም እዩ። የሱስ ነቲ ርጉጽ ዝኾነ ነገር ክንደይ ሓቂ ገይሩሉ ኣሎ? ብሓቂ፣ ብሓቂ እብለኩም ኣለኹ። ርግጽ። ብሓቂ ክበጽሓኩም እዩ እሞ ነዕጽምተይ ካብዚ ኣደይብዎ ኢሉ ኣምሓሎም። ዮሴፍ ወዲ 110 ዓመት ምስ ኮነ ሞተ። ብቕዱይ ቅብኢ ኸኣ ለኸይዎ። ኣብ ሳጹን ገይሮም ከኣ ኣብ ግብጺ ቀበርዎ ድያ ትብል? ኣንበርዎ። ዋው! እምነት እንታይ እያ? ርግጽ። ርግጽ። ኣነ እኳ ክትወጹ ከለኹም ኣይክወጽን እየ። ኣምላኽ ግና ከምቲ ዝበሎ ብርግጽ ክበጽሓኩም እዩ። ኣምላኽ ብሓቂ ክበጽሓ። ሎሚ እኮ ኣዕጽምተይ ኣደይብዎ ምሽ ኢሉ? ካብዚ እኳ እቲ ዓድና፣ እቲ ናይ ዓድና ባህሊ፣ በል እዚ ሲ ካብ እምነት እኳ ኣደይብዎ። ናህና ኸ ዓደይ ቅበሩኒ ገለ ትብል ምሽ? ካብዚ እኳ እዩ ተወሲዱ ተባህለ ኢልካ እዩ። እዚስ ኣብ ምድሪ ጓና እዩ ዘሎ። ስለዚ ኣደይቡኒ፣ ውሰዱኒ። ደስ ዝብለካ ክነግረኩም ዶ? ኣብ ግብጺ ደኣ እሞ ንሱ ጥራሕ ድዩ ሞይቱ? ንገሩኒ እንድዮም። ክንደይ እኳ እቲ ተስፋ ዝሰምዐት ሞይታ እያ። ግን ነዚ ቃል እዚ ተዛሪቦሞ ዶ? ኖ፣ ኣይተዛረብዎን። ዮሴፍ ግን ቃል እዩ ሒዙ። ቃል ሓዝ እስኪ በልዎ ነቲ ብጥቓኹም ዘሎ። ቃል ሓዝ። ዋው! ቃል ሓዝ። ቃል ኣምላኽ ሲ ሕዝ ኣብሎ። ምኽንያቱ ቃል እዩ ደሰጉም። ቃሉ ዘለዎ ይሰግር። ባዕራ ይሰግር። ቃል ዘለዎ ዝሓዘ ሲ ይሰግር። እዘን ቃል ቁጽር ኣቢሉ ሒዝወን ስለ ዝነበረ ኣምላኽ ብርግጽ ክበጽሓኩም እዩ። ንዓጽምተይ ከኣ ምሳኻትኩም እንታይ ግበርዎ? ኣደይብዎ ኢልዎ። ክንደይ ሞይቱ እዩ ኣብ ግብጺ፣ ክንደይ ተቐቢሩ። ናይ ዮሴፍ ቃል ግን ኣምሒልዎም እዩ ዝብል። መሓላ መዓስ ይጸንዕ? ንገሩኒ። ድሕሪ ሞት። መሓሉለይ በሉ ኢልዎም። መሓሉ፣ መሓሉ ኢልዎም፣ ኣምሒልዎም። መሓሉ ኢልዎም፣ ምሒሎምሉ። ድሓር እንታይ ይብል? ቁዱይ ቅብኢ። ከይፈርስ እቲ ስጋ። ቁዱይ ቅብኢ ልኽይክይ ኣቢሎም ኣንበርዎ። ኣምላኽ ምስ ዘከረ ተሰከምዎ። እቶም ኣብ በረኻ ክተርፉ ከለዉ ንሳቶም ተሪፎም እዮም። እቶም ተሰከምዎ ተተባራርዮም ን40 ዓመት ተሰኪሞሞ ነዚ ሰብኣይ። ኣታ ንሓንሳእሲ እነግረኩም ኣለኹ በሉ። ተኣምራት ኣይጠቕመኩምን እዩ። ቃል እግዚኣብሔር ተደይጠቒሙኩም ተኣምራት ኣይጠቕመኩምን እዩ። ብቃል እግዚኣብሔር ኣሚንኩም እንድሕር ደኣ ደው ዘይልኩም ተኣምራት ምስ ተፈጸመ ከማን ኣይጠቕመኩምን እዩ። ምኽንያቱ መንገዱ ንሙሴ ግብርታቱ ንደቂ እስራኤል ኣፍለጠ እዩ ዝብል። ደቂ እስራኤል ብተኣምራት ጸጊቦም እዮም፣ ግን ንኣምላኽ ኣይኣመኑን። ተኣምራት ክትኣምኑ ኣየድልየኩምን እዩ። ክትኣምኑ ዘድልየኩም ቃል እግዚኣብሔር ምስማዕ እዩ። እቲ ቃል ባዕሉ ተኣምራት እዩ። ኣብቲ ቃል እዩ ተኣምራት ዘሎ። ብቃሉ እንድሕር ደኣ ዘይኣሚንካዮ ንእግዚኣብሔር ተኣምራት ተፈጺሙ እውን ኣይትኣምንን ኢኻ። ዋ፣ ሙት ተሰኪምካ እንዳኸድካ ኸ፣ ዋ፣ ኣንታ ሓቁ እኮ ኣታዝስ ሞይቱ ከሎስ ከምዚ ኢልና ኣይገርምን ዶ? ገለ እውን ኣይበሉን። ተተቐባቢሎም ምስከምዎ ስጋብ ዝሞቱ ኣብቲ በረኻ እዮም 40 ተወዲኦም። ሓቀ? ኣብ 40 ዓመት ተወዲኦም እዮም። ካብ ግብፂ ካብ ዝወፁ ስምዑ፣ ብጀካ እያሱን ካሌብን ኣይኣተውን እኮ። ኩላ ዝተሰከመቶ ተሪፋ እያ። ንሱ ግን ኣበይ በፂሑ? ንእግዚኣብሔር ክብሪ እስኪ ሃብዎ። ክብሪ ሃብዎ። ትርእይዎ ኣለኹም? እሱ መፂኡ ናብ ኣቦታቱ፣ ናብቲ ናይ ይስሐቅ፣ ናይ ያዕቆብ፣ ናይ ኣብርሃም ቦታ መፂኡ ኣብቲ ጎኖም ተቐቢሩ። እቶም ተሰከምዎ ግን ኣብቲ በረኻ ተሪፎም። ተተባራርዮም እዮም ተሰኪሞሞ፣ ኩሎም ከዓ ተሪፎም እዮም። ዘዳግም እንታይ ማለት ድዩ? ዘኍልቅን ዘዳግምን ኣንቢብኩም ኣለኹም ምሽ? ዘኍልቅ ማለት ናይ ቁፅሪ ማለት እዩ። ምኽንያቱ እንታይ ኣሎ ኣብቲ ፅሑፍ? ካብ ግብፂ ምስ ወፁ ስለ ዝተቆፀሩ ናይ ቁፅሪ ተባሂሉ። ቁፅሪ ብዙሕ ክትረኽቡ ኢኹም ኣብቲ ዘኍልቅ ከተንብቡ ከለኹም። ዘዳግም ከ ንምንታይ ተባሂሉ? ተደጊሙ። እንታይ ተደጊሙ? ቅድም ነቶም ካብ ግብፂ ዝወፁ ቃል እግዚኣብሔር ተነጊሩ። እቲ ኣብ በረኻ ኣብ መንገዲ ዝተወልዱ ግን ቃል እግዚኣብሔር ስለ ዘይተነገሮም እንደገና ተነጊርዎም ስለ ዝኾነ ዘዳግም ተባሂሉ። ስለዚ ክልተ ሳዕ ዝሰምዑን ክልተ ሳዕ ዝተቆፅሩን ካሌብ ወዲ የፉነን እያሱ እቲ ቄኔዛውን ጥራሕ እዮም። ክልተ ሳዕ ተቆፀሩ። ካልእ የለን፣ ኣይተቆፀረን። ዝወፀ ኩሉ ተሪፉ እዩ። ዮሴፍ ኣይገርምን ዶ? ብርግፅ እግዚኣብሔር እንታይ ክገብረኩም እዩ? ክበፅሓኩም እዩ። ኣብ ዕብራውያን 11 እንድሕር ደኣ ርኢኹም ንምውፃእ ደቂ እስራኤል እንታይ ገበረ? ኣዘከረ ኣትብል። ካብቶም ናይ እምነት ጀጋኑ ሓደ እዩ ዮሴፍ። እንታይ ስለ ዝበለ? ብርግፅ እግዚኣብሔር ክበፅሓኩም እዩ፣ ንዓፅምተይ ከዓ ካብዚ ኣደይብዎ ኢሉ ኣምሓሎም። ንሳቶም ከዓ ብቁዱይ ቅብኢ ምስ ሞተ ለኽዮም እንታይ ገበርዎ? ኣንበርዎ። ኩላ ክትቅበር ከላ እሱ ተነቢሩ ተሰኪሞሞ ከዓ ኣትዮም። ሃሌሉያ። እምነት እንታይ እያ? ርግፅ፣ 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 ርግፅ። ሃሌሉያ። እቲ እምነት ኣብቲ ህይወትና ክመፅእ ከሎ ርግፀኛታት ኢና ንኸውን። ሃሌሉያ። ናይ ኤልያስ ክኽዕለኩም ናብ መወዳእታ ገፀ እየ። ኤልያስ ዝገርም ሰብ ዶ ኣይኮነን? ሓቀ? ምስ 800 ዝኣኽሉ፣ ምስ 450 ናይ በዓል፣ ምስ 400 ገለ ዝኾኑ በይኑ ስለ እግዚኣብሔር ከሎ እግዚኣብሔር ንሱ እዩ ኣምላኽ ተባሂሉ ትውዕል እንታይ ነይሩ? እቲ ብሓዊ ዝምልስ ንሱ መን እዩ? እስኪ በሉ ኩልኹም። እሱ እንታይ እዩ? ኣምላኽ ይኹን ተባሂሉ። 850 ንሓደ ሰብኣይ ደሓን በሉ ንስኹም ጀምሩ ኢልዎም። ኣምላኹ ብሓዊ ከም ዝመፅእ እንታይ ስለ ዝኾነ? ርግፀኛ። ዕድል ኣይሃብካና ንመታን ከይበሃል ጀምሩ ኢልዎም። ኣበይ ከይበፅሑ? ሃሌሉያ ዶ? ኣሜን ዶ ብሩኻት? ምኽንያቱ ኣብቲ ልብና ርግፀኝነት ብዛዕባ እግዚኣብሔር ከነሕድር ከለና ሰባት ኣይቅድሙናን እዮም። ኣበይ ይበፅሑ? እነምልኾ እግዚኣብሔር ህያው እዩ እንድሕር ደኣ ኢልካ ኣበይ ይበፅሕ ሰብ? ጀምሩ ኢልዎም ነቶም 800 ድኾኑ። ጀሚሮም ሽዑ ንሳቶም ኣምላኽና ሎም መዓልቲ ኣይተሕፍረና፣ ጉድ ኣይትግበረና፣ በጀኻ ገለ ኢሎም። ኣቶም ሰባት ድንጉየኩም ዘሎ ድምፂ ውሒድኩም ኮይትኾኑ ቮሊዩም ወስኹ ብሎም ከኣሱ ዓው ብሉ። ኣንታ ኣጉዲልኩም ኣለኹም ገለ ዋላ ገለ እንዶ ግበሩ። ክበጣጥሑ ጀሚሮም ነብሶም። ግን ኣማልኽቲ ኣህዛብ ኮንቱ እዮም ተፃሒፉ። ዓይኒ ባዕልኻ ዓይኒ ጌርካሎም ክርኢኻ ከመይ ኢሎም ይኽእሉ? ባዕልኻ ወቒርካ ካብ ዕንጨይቲ ካብ እምኒ ዓይኒ ጌርካሎም ሲ ካብ ምንታይ እዮም ከምፁ ምስማዕ? ኣምላኽና ግን ዓይኒ ዝሃበ ይርኢ፣ እዝኒ ዝሃበ ይሰምዕ፣ ኢድ ይገብር፣ እግሪ ዝገበረ ከዓ ይበፅሕ ይመፅእ። ሃሌሉያ። ገይሩ ጀምሩ ኢልዎም። ጀሚሮም፣ በል ተበልካ፣ በቲ ተበልካ፣ የለን፣ ድምፂ የለን። እታ ፅሕፍታ እያ ትብል፣ ድምፂ የለን፣ ድምፂ ነበረን። መን ክዛረብ? ዕጨ እምኒ እኮ እዩ እቲ ኣምላኾም። ካብዚ ደኣ እሞ እንታይ ድምፂ ክወፅእ? እንታይ ክመፅእ? ድምፂ ኣይነበረን። ኣምላኽና ግና ኣብ ሰማያት እዩ፣ ኣብ ምድሪ ኸዓ ዝደለዮ ዘበለ ይገብር ተጻሒፉሉ። ሃሌሉያ። ድሓር እንታይ ይብል እቲ ጽሑፍ? ወዲእኹም ዶ? ወዲእና፣ በቃ ወዲእና፣ ሕፊርና ገለ ተባሂሉ ተወዲኡ። ኣታ ንኣምላኽ ደኣ እሞ ንህያው ኣምላኽ ደኣ፣ ኣምላኽሲ ባዕሉ እንዲ ድዋጋእ፣ ሓቀ? ታቦት ተማሪኹ ምስ ከደ ኣብ ቤት ዳጎን ዶ የእትዎን እዮም? እንታይ ገይርዎ ሓዲሩ? ማዕረይ ደው ኣይትብልን ኢኻ ኢሉ ኣብኡ ደቂስዎ። ኣደቂስዎ ሓዲሩ። ንጽባሒቱ መጺኦም ተራእይዎ ወዲቑ። ኣተኻኺሎሞ ኸዓ ንጽባሒቶም ኸዓ መዓራርዮሞ መዓርዩ። ሕጂ እውን ማዕረይ ኣይኮንካን ኢሉ እሱ ኸዓ ኣእዳዉ ኣራእሱ ሕምሽሽሽ ኣቢሉ ኣብኣ ሓዲርዎ። እግዚኣብሔር ኣምላኽና ህያው ኣምላኽ እዩ። ክብሪ ሃብዎ። ሃሌሉያ። ህያው እግዚኣብሔር ኢና ነምልኽ። ስሙ ይባረኽ። ሃሌሉያ። ከም እግዚኣብሔር ዝበለ ኣምላኽ የለን። ኩሎም ዘመርቲ፣ ኩሎም በዓል ሙሴ እንታይ እዮም ኢሎሞ? ከም እግዚኣብሔር ዝበለ ኣምላኽ የለን። እግዚኣብሔር ምልክቱ እንታይ እዩ? ካልኣይ የብሉን። መመሳስልቲ የብሉን። እግዚኣብሔር ስሙ ብሩኽ ይኹን። ደጋጊፍካ ደው ኣይተብሎ፣ ኣብ ቅድሚ ኣምላኽ ገለ ኣይተብሎ። እግዚኣብሔር እዩ እግዚኣብሔር። ኤልያስ ጸሎት ጀሚሩ። ጸሎት ቅድሚ ምጅማሩ ግን ሓንቲ ነገር ትገርመኒ ክነግረኩም እየ። ቀስ ኢልና ከነንብቦ እቲ ቃል ኣምላኽ ጽቡቕ እዩ። ሓዳይ ዶ? ቀስ ኢልኩም ኣንብቦ። ገሊኦም ክትዝክርዋ ኢኹም። ኣርባዕተ ዕትሮ ማይ ኣፍስስሉ ኢልዎም ቅድም። ዋው፣ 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 ዋው። ኣብቲ ውዕል ነይሩ ድዩ? ኣይነበረን። ኣምላኽ ግን ክመጽእ እዩ ክለሓሕሶ ኢሉ እንድዩ። ኣርባዕተ ዕትሮ ማይ ኣብቲ ልዕሊ መሰውእ እንታይ ግበሩ? እምነት እንታይ እያ? እታ ንገሩኒ ሕጂ። ርግጽ ኣምላኸይ ክመጽእ እዩ፣ ክመጽእ እዩ። ጨፈፈቕ ኣብልዎ ዋላ ዝበሓዎ ክመጽእ እዩ። ኣምላኽና ይመጽእ፣ ስቕ ድማ ኣይብልን። ቀቅድሚኡ ዝባላዕ ሓዊ ኣሎ። ሃሌሉያ! ዋ! ኣምላኽ ክመጽእ ከሎ ስቕ ኢሉ ኣይመጽእን እዩ። ክመጽእ ከሎ ቀቅድሚኡ ዝኸይድ ሓዊ። እንታይ ሓዊ? ዝባላዕ ሓዊ፣ ዝልቑምጽ ሓዊ፣ ለውጢ ዘምጽእ ሓዊ ቀቅድሚኡ ኣቐዲሙ እዩ ዝመጽእ። ስለዚ ነዚ ተኣማሚኑ እዩ እንታይ ዝብል ዘሎ? ኣርባዕተ ዕትሮ ማይ ኣፍስስሉ ኢልዎ። መታን ኣሉ ከይብሉ። እግዚኣብሔር ክገብር ከሎ ኣሉ ዘይትበሃላ ነገር እዩ ክገብር ዝደሊ። ግብረ ሃዋርያት ርኢኹም ኣለኹም? ኣብቲ ቤተ መቕደስ ሙሉእ ዕድሚኡ እንዲ ነይሩ። ኩሉ ሰብ እዩ ዝፈልጦ ነቲ ስንኩል። ኢድ ኣምላኽ መጽያ ስር ምስ ኣበለቶ እንታይ ተባሂላ ኣብቲ ከተማ? ኣሉ ዘይትበሃል ግብሪ ገይሮም እዞም ሰባት። ኣሉ ዘይትበሃል እንታይ ማለት እዩ? ኩሉ ስንኩል ምዃኑ ዝፈልጦ ሰብኣይ ሎም መዓልቲ ብር ኣቢሎም ኣለዉ። እንታይ ንግበር ተባሂሉ። እግዚኣብሔር ክገብር ከሎ ምስ መፈለጥታ እዩ። ሃሌሉያ! ስለዚ ኢልዎም ማይ ብማይ ግበርዎ፣ ኣጨፍቕዎ፣ ኣውሕዝዎ ኢልዎም። ጸሎት ከዓ ብዙሕ ኣየድልየካን እዩ። ኣብ እግዚኣብሔር ክጽሊ ከሎ እስኻ ብኣኻ ከም ዝኾነ እዚ ዝገብሮ ዘለኹ ሓንቲ፣ ኣነ ከዓ ባርያኻ ከም ዝኾንኩ እስኻ ከም ዝኾንካ መስክር ኢልዎ። ክመጽእ ከሎ ብሓዊ ዝመጽእ ስለ ዝኸንቁጾ እዩ። ኣርባዕተ ዕትሮ ማይ ኣፍስስሉ። እቲ ናብ የሱስ ዝመጸ ዕውር ሰብኣይ ብእኡ ተዛሪበ ክውድእ እየ። በርጤሜዎስ እዩ ዝበሃል ሰብኣይ እዚ። ተዘይፈወሰኒ ኢሉ ጸዊዕዎ። ደው ኢሉ ሽዑ ይብል፣ ደው ኢሉ። ዋው፣ ጎይታ መኽበሪ እዩ። ኣይንዕቕን እዩ፣ ኣይንዕቕን እዩ። መን ይጽውዖ ኣለዎ ንርድኦ እዩ፣ ግን ኣይንዕቕን እዩ። ስሙ ብሩኽ ይኹን። ደጋዊ መጠቕለሊና ኣይኮነን ዘገድሶ፣ ኣብቲ ልብና እዩ እቲ ጉዳይ። ብብዙሕ እዚ ዓይነት መጠቕለሊ ክንጥቕለል ንኽእል ኢና፣ ብትምህርቲ፣ ብዘይ ትምህርቲ፣ ብሃብቲ፣ ብዘይ ሃብቲ። ብናይ እምነትካ ምንቅስቃስ ርግጸኛ ኾንካ ምስ ተንቀሳቐስካ ዝመጽእ ነገር እዩ ዝገሃድ። ብድሕሪ ምእማንካ ምስማዕ ቃል ኢና ንሰምዕ ንኣምን ንሕና። ብምርኣይ ዓይኒ ኣይኮንና። ኣተዓባብያና ከምዚ ተበለካ ሰብ እንታይ ዳኻ ትብሎ? እስኪ ርእየኒ፣ ኣርእየኒ እናበልና ኢና ዓቢና። ንስኻ ከም ተዛረብካዮ ኢኻ፣ ንስኻ ከምቲ ዘስማዕካዮ ኢኻ። ሎሚ እግዚኣብሔር ኣብቲ ቃልካ ዘለና ምእዛዝ ክዓቢ እጽሊ ኣለኹ። ቃልካ ዘለኒ ርግጸኛ ናይ ምዃን ሓይለይ ክዓቢ እጽሊ ኣለኹ። ሎሚ እግዚኣብሔር ዘይገበርካዮ ነገር እንተ ደኣ ሃልዩ፣ ሓይልኻ እኮ ኣይደኸመን፣ ንስኻ እውን ኣይተለወጥካን፣ ቃልካ እውን ኣይተለወጠን። ናተይ ዘይምእማን ግና ስራሕካ ከርእየና ኣይከኣለን። እስኪ ጸልዩ ኩልኹም፣ ቃላት ተዛረቡ ሎም መዓልቲ። እዚ ኩሉ ዝሰማዕናዮ ንኻልእ ኣይኮነን። ንሕና እውን ናይ እምነት ምንቅስቃስ ምእንቲ ክንንቀሳቐስ እዩ። ናይ እምነት ርግጸኝነት ክንገብር። እስኪ እመኑ፣ ሎሚ ዘፍርሓና ነገር፣ ዘፍርሃኩም ነገር፣ ልብኹም ዘጀጅዎ ነገር ተዳሃልዩ፣ ከምቲ ኣምላኸይ ዝበሎ እዩ ዝኸውን በሉ። ኣነ ግና ነቲ እግዚኣብሔር ዝበሎ ንዕኡ ክሰምዕ እየ በሉ። ሃሌሉያ፣ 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 ሃሌሉያ። ጎይታ ተመስገን፣ ስለ ህያው ቃልካ ተመስገን። ጸልዩ እስከ ጸልዩ፣ ድምፂ ቃል ኣውፅኡ፣ ዘረባ ኣውፅኡ፣ ተዛረቡ፣ ቃል ኣውፅኡ፣ ተዛረቡ። ሃሌሉያ። ንዛረብ፣ ንዛረብ። ኣብ ቤት እግዚኣብሔር ንመጽእ ጸሎት ካልኦት ዝፈርሆ፣ ዝጀጀዎ፣ ተጓእ ዝበሎ ነገር ሎሚ ኣብ ትብዓት ክንመጽእ፣ ሎሚ እግዚኣብሔር ክገብር ይኽእል እዩ፣ ኣምላኸ ይመጽእ፣ ስቕ ድማ ኣይብልን፣ ኣብ ቅድሚኡ ዝበልዓ ሓዊ ኣሎ ክንብል እግዚኣብሔር ሎሚ ርግጸኛታት ክንከውን፣ እግዚኣብሔር ብርግጽ ክበጽሓኩም ኢልና ንዛረብ ክንከውን፣ እግዚኣብሔር በቲ ህልውናኻ፣ በቲ ኩሉ ከኣልነትካ እናኣምን ሰባት ክንከውን ጽሊ ኣለኹ። እዚ መዓልቲ እዚ ርዳእና እግዚኣብሔር፣ ንዘይምእማንና ደግፍ፣ ንዘይምእማንና ደግፍ ኣምላኸይ። ጽሊ ኣለኹ፣ ንዘይምእማንና ደግፍ። ሃሌሉያ፣ ሃሌሉያ። ወዲ ሰብ ኣይኮንካን ይኣምነካ፣ ሓሶት ኣይጠብቀካን ይኣምነካ፣ ዝበልካዮ ክኸውን ይኣምነካ፣ ኣዚዝካዮ ክቐውም ይኣምነካ፣ ይኣምነካየ፣ ይኣምነካ፣ ይኣምነካየ፣ ይኣምነካ፣ ይኣምነካየ፣ ይኣምነካ፣ ይኣምነካየ፣ ይኣምነካ። ብዝሓለፈ ኩሉ ኣሚነካ፣ ብዘለኽዎ ድማ ይኣምነካ፣ ብዝመጽእ እንተኾነ ይኣምነካ፣ ንስኻ ህያው ኢኻ ይኣምነካ፣ ይኣምነካየ፣ ይኣምነካ፣ ይኣምነካየ፣ ይኣምነካ፣ ይኣምነካየ፣ ይኣምነካ፣ ይኣምነካየ፣ ብምዱብ ጊዜኡ ይኣምነካ፣ ክትፍጽም ንኹሉ ይኣምነካ፣ ከምቲ እስኻ ብቓልካ ትእመን ኢኻ። ሎሚ ንልብና ልዕሊ ብቓልካ ምእማን ብተኣምራት ንኽኣምን ንደፍኦ ንኸውን። እቲ ሓቂ ግና ቃልካ እዩ ተኣምራት። ገባሪ ተኣምራት ቃልካ እዩ። እስኻ ብቓልካ ክትእመን ኢኻ ትደሊ እግዚኣብሔር። ጽሊ ኣለኹ በዚ መዓልቲ እዚ ንዘይምእማንና ኩሉ ደግፍ። ነቲ ዝኸልከለና ከም ያሪኮ መታን ክንሓልፎ ናይ እምነት ስጉሚት ክንስጉም ርዳእና። ንዘይምእማንና ደግፍ። ሃሌሉያ፣ ሃሌሉያ። ነመስግነካ ኣለና ጎይታ፣ ነመስግነካ ኣለና። ቃልካ ፈሲሱልና ኣምላኽ፣ ናይ እምነት ስጉምቲ ክንስጉም፣ ናይ እምነት ጅግንነት ክንፍጽም ወእግዚኣብሔር ኣምላክ ክትረድኣና ይጽሊ ኣለኹ። ኩላና እንዳጸለና ኮለና ሎም መዓልቲ መጀመርያ መዓልትኹም ዝኾነ ኣብ ቤት እግዚኣብሔር እዚ ቃል እዚ ህያው ኮይኑ ሎሚ ንዓኻ